أهلين. آه، كمي وإلكم نقعد حن مساخم إزي إتي ووترو من تزبنان هاجرنان أبهلوي كونتات هاجرا وخت النكايدلو ووترو بساعات زي كاب نقابع دك هاجر زفنو مدرخ هزبا وختعي أمنا إذا حلف قدام أخيبانا مسوحدات تساتفتي كويننا نتوم مخرتاتن كالوتن بملعال دحري ريهرس مقبارنا سموق بزبالة خنا أربلكم مخانا أفليت أنيري يخون مبر كابتوم استعدمو زباز حسل زي ترخبو أبكال سفح زبالة جيوبوليتيكا نيرترا زي تنكف أنا أستاذ كل تسعة دحرمي موقع غاندي رئيسو دعنا نابلومي كم محلالف تسمامي أنا عصينا مالج نتوم شعوز ترخبو يعني مسجونكم كحل فايدة بو مسرت زم لومي أزينا خن الزرار لهم قريبا يمزلو خنت بتاعت أم نقابع تمراريسهم زلعالو نتبتات كونن كلو بخالوت وغناتون زلعالون زربلومن زنبرن زلون يوم أبد حلفو تختاتا لأخيواتاتنا زتلقسو مخرتات ويكا ريكومنديشنز مبقسنا يلومي كلوي أخيواناي سلزخونا نتوم كندي كابتوم مخرتات زبلكوم حيزق قريبا لخو وصر حادي بقدام النت أنصار منن أنصار انتاين إنا نكالس ذلنا نزنك على سؤال لنا النبل تكال ولك تكالن ولك مراحيون نفلت أودو نلليودو كان دن هزبنا بدون قرنان بدخنتن دديخون عفينون متحازيو مخنياتات بوليتيكاوي مخنياتاتون علامون أنصيرنا نرد أودو زبلون كالوت من أصريتاتن كنزارب اللوم انمرز إن اللوم قال زيزبي بنتصر كنكايدن نتوانا سراحي قداي زخونا هزبنا بفلاي دما زي كتسال ولو دا إرترا بتقنع مقال سحابريتا كحبرن كمهارن سلز قبا دماي زمن سي بكفافالي زخونو أتحساسباتاتن الرائعاتاتن كابو زتبقس دما زي كونو عقباب قالسن إذا سفح دنبت أومو يجزازعو سلزلوي كلتي إذا قد سأل ولدو نبعلوكا بزتفلاليو مخنياتات زتجازازعن تخوني اتكند تنقي هجدف كوينو دنبت قاومون هجدف كجتم بزي مبقعو نزمن اسي ولدو أساتيفو نابقال سيزا حقو في بايتا خسرح بزي مبقعو اتحتو كنزراربلو زقبقنا وانا نتبي كمي انت قبرنايو نزولدو زي حلافنت قداي هاقرو تسكيمو خقالس كنحقزو نحنا حلافنت كنسكم النخل انتاي انت قبرناينا اب زوم تقالس قدمنا صنت هاجرن امونغو زد حرنا صنت تقطيع زبقس زلو
ሃገራዊ ወለዶን ዘሎ ሃጓፍ መራኸቢ ድልድል ክንሰርሓሉ እንኽእል ውሉድ ናይቲ ሃገሩ ዝረከቦ ወላዲ ተመክሮ ምኽሪ ምዕዶን ኣገባብ ቃልስን ዘኽእል ባይታ ክፍጠር ዝከኣል እቲ ዘበግሶ ካብቲ ነባር ተቓላሳይ ኮይኑ ከመይ ዝበሉ መስራሓትን ጥጡሕ ባይታን ክስራሕ ይህልዎ ብኸመይ ክመሃር ክሕበርን ክዕደምን ይከኣል ዝብሉን ካልኦትን ሎሚ ከነውግዓሎም ካብ ዝግብኡና ቀንዲ ነጥብታት እዩ ሰለስተ ተልእኾና እንታይ what's our mission ብንጹር ከነቐምጦ ዝግባአና እዩ ሃገራዊ ኣጀንዳና እንታይ እዩ ሓሙሽተ ንሃገራዊ ኣጀንዳናን ኣገባብ ቃልስናን ብኸመይ ናብ ህዝብና ክበጽሕ ንገብሮ ክንጥቀመሎም ዝህልውና መሳርሒታት እንታይ ምንታይ ምክንያቱ እናሃንጾ ይኹን እንዛረበሉ ናብቲ ዝምልከቶ ህዝብን መንእሰይን ክበጽሕ ዘይክእል እንድሕር ኮይኑ ቁም ነገሩ ትሑት እዩ ዝኸውን ማለት ስለ ዝኾነ ሽዱሽተን መወዳእታን ንጹር ኣጀንዳን ኣገባብ ቃልስን ኣብ ዝሰራዕናሉ ደረጃ ወይ መድረኽ መቃልስትና መነመን እዮም ብኸመይ እቶም ኣብ ሃገራዊ ኣጀንዳን ኣገባብ ቃልስን ዝሰማምዑ ተቃልስቲ ሓባራዊ ናይ ቃልሲ ባይታ ንፈጥረሎም ዝብሉ እዮም እቲ ቅደም ተኸተል ናይ ዝተሰርዑ ነጥብታት ከከም ቀዳማይ ናይ ሎሚ ኣድላይነቶም እንደገና ክስርዑ ይከኣል እዩ እሞ ኣነ ዝሓፃር መልእኽተይ ከመሓላለፍ እንከለኹ እቲ መድረኽ ንገዛ ክፉት ገድፎ ስነ ስርዓት ተሳተፍቲ ኩሉ ሳዕ የኹርዓና እዩ ከምቲ ልሙድ ኣእዳውና ሓፍ ብምባል ጥራሕ ንሳተፍ ግዜና ንሕቶ 2 ደቂቕ ንርኢቶ ከዓ ብ5 ደቂቕ ንጀምር ኣብቲ መስርሕ ኣኮሞዴት እናገበርና ክንከይድ ንኽእል ኢና እቲ ታይሚንግ ጽኒልኩም ስለዝሰማዕኹምኒ ይቐኒለይ ከምቲ ዝበልኮ እቲ መድረኽ ንገዛ ክፉት እዩ ርኢቶና ነቕርብ ሕቶታትና ከዓ ነልዕል ስለዚ እቲ መጀመርታ ነጥቢ ዘቕረብኮ ኣብ ውሽጡ ነጥብታት ዝሓዘ ኣንጻር መንን እንታይን ኢና ንቃለስ ዘለና ነዚ ንቃለሶ ኣለና እንብል ትካልን ውልቀ መራሕን ንፈልጦ ዶ ነለልዮ ዶ ብሓቂ ቀንዲ ንህዝብና ብድንቁርናን ብድኽነትን ደዲኹን ዓፊኑን መትሓዚኡ ፖለቲካዊ ምኽንያታቱን ዕላምኡን ኣነፂርና ንፈልጦ ዶ ምክንያቱ ሃገራዊ መንግስቲ ህዝቢ ዝመርሕ እናበለ እቲ ህዝቢ ዝድንቁረሉ ዝደኽየሉ ደቁ ኣብ ፀፅባሕ ውግእ እናኸፈተ ዝኽስትረሉ ባሕርን ምድረ በዳን ክጥሕሱ ዝሞቱ ዝሐጉሶ ሰብ ተወሳኹን ቀደም የድልዩናን እዮም ተጠሊዖም ዝብልሉ
منقلتي نايت مبتان ناي مشاط من اسيات زخونو زخلو زاتات سلمنتاي سر حدا من يستيلنا مزخفة كاروت ديكتاتورس يوم اوتوكراتس يوم نبلو مع عالم بموجودات كنريو نخيل مالتنا صوتي بزعبا زمو نرأي دحيرو نابتناي ولودونا زحالفو زلو قالسي كنأتو إنا كلاينت مالتي مو بعلقاتكم رئيتهم تهيبكم سبونيرو هاي أوبا يا الغادو اسك مأتوي من تخونا تقدمي تحطو رأيلنا أنصار منن انتايننا نقالس زلنا بحافشو نحنا تتقاوم دنبي well ብዙሕ ግዜ መሳሳሊ ኣብዚ ገዛ ብዙሕ ግዜ ተገሊጹ እንዲሁ ኣንጻር እቶም ተቃወምቲ ደንበ ንበሃል ኣንጻር ስርዓት ኣብ ኤርትራ ዘሎ ንቃለስ ኣለና ኢና ንብል ግን ከምቲ ዓንትቦ ጠቂሰዮ ዝነበርኩ ሓቢርና ኣክንዲ ተጠርኒፍና ነዚ ቀዳማይ ዕላማ ክንዲ ንቃለስ ከምቲ ጠቂሰ ይነበርኩ ቅድም ኣቢለ ኣብ ነንሕና ምውንጃልን ምፅራፍን ከምኡ ድማ ቂምን ቅርሕንታን ሒዝና ኣብ ክንዲ እቲ ፖለቲካዊ ዝኾነ ኣረኣእያ ብሓሳብ ወሲድና ንዛረብ ኣብቲ ፐርሰናል ዝኾነ ኣብቲ ፐርሰናል ዝኾነ ነገራት እንዳልዓልና ኣብኡ ምፅላእን ምፅራፍን ምክሓርን ዝፈጠሮ ሓቢርና ክንከይድ ኣይከኣልናን ስለዝኾነ እቲ መሰረታዊ ነገር ኣብቲ ዓድና ዘሎ ስርዓት ብኸመይ ይቕየር ሓቢርና ክንዲ ተጠርኒፍና እንተኣሽሙ ክንገብር ኣይከኣልናን ንሱ እዩ ከዓ እቲ ፀገም ስለዚ ወላዚ ሕጂ ዝርአ ዘሎ እውን ድሓንቲ ናይ ቅድም ድሕርቲ ትጋርኒ ኤርትራ ካብ ሜዳ ሙፃ ዝተረኽበ ምፍንጫላት ይኹን ትጋብዩ ዘሎ ውድባት ይኹን ወላዚ ይኣክል ይኹን ብርገን ሓመድ ይኹን ዘሎ ምሳሓባት ክንሪኦ ከለና መሰረታዊ ዝኾነ ናይ ሓሳብ ፍልለ ኣይኮነን ጥራሕ በቲ ውልቃዊ ዝኾነ ባህርያትና ካብ ሜዳ ትሒዙ ዝመፀ ጠበያት ባህርያት ከመይ ጌርና ኢና ነንሕና ነቲ ቀዳማይ ዕላማ ሒዝና ተኸላኡ ዝኾነ ነገር ገዲፍና ኣብቲ መሰረታዊ ነገር ክንሰማዕ ክኢልና ክንከይድ ዘይምኽኣልና እዩ ስለዚ ሕጂ እውን ኣብቲ ሰሓተ ምፍልያት እኳ እንተሃለወና ሜነር ዝኾነ ነገራት ኣብቲ ቀንዲ ሓሳባት ግን ኣብዚ ኩሉ ደንበ ተቃውሞ መሰረታዊ ፍልይ ዝበሃል ነገር የብሉን ኩልና ከዓ ሓደ ኢና ንብል ተጠሪፍና ከምዚ ክንገብር ተጠሪፍና እዚ ክንገብርልና እዚ ገበርና መዓልቲ 34 ዓመት ኮይኑ ንሱ ኢና ንብል ስለዚ ኣነ ብቲ ዝሪኦ ነቲ ብውድባት ድዩ ብካሊእ ምንቅስቃሳት ድዩ ዝግበር ወላ ድኽማት ዘሎ እንተኾነ እቲ ድኽማት ኣሪምካ ንኡ እንዳሰዓብካ ነቲ ፅቡቅ ነገር እንዳሰዓብካ ክትከይድ ከም ዘለካ ክንገብር ከም ዘለና እንተዘይኮይኑ እዚ ሒዝና መፃና ባህርያት ጠበያት ክሳብ ሕጂ ይሃስየና ኣሎ ንሱ ካይገበርና ከዓ ኣብ ሓንቲ ቁም ነገር ክንበፅሕ ንኽእልና ስለዚ እቲ ውልቃዊ ፅልእን ቅርሕንትን ብከም ባህርያትና ሒዝና ዘለና ንሱ ገዲፍና ኣብ ሓደ ሓሳብ ኮይና መሰረታዊ ቀዳማይ ዕላማ ኮይኑ ክንገብሮ ዘለና ናብኡ ጠሚና ክንቃለስ ክኢልና ሕጂ ትሪእዎ ኣለኹም ባዕሉ ዝብርገና ሓሙድ ሕጂ ዘለዎ በቃ ነንሕዱ ክጫፋጫፍ እዩ ዝውዕል ፌስቡካት ኣብ ገለ እንዳኾነ እዚ ከዓ ነንሕድካ ምጭፍጫፍካ ዋላ ሓንቲ ነገር ኣየምፅእን እዩ
بحسب قريبك زين كرم الله زي يكون الله إلك قريبك مهات راديها خبيرك تقبر تذكيلك لا تتصرفك خمس زخيل ولا حد نقدر يلا تي تغند أنا زقلو تباري هنا غير الله يزبل كم يسمعون هاي يعني يلا ثانك يو أخي. ويل እንቃለሶ ዘለና አንጻር እቲ ኩሉ ግዜ ነቐርቦ ህዝብና ዝቆመ ስርዓት ስለ ዝኾነ እዩ ግን እንቅፋታት ካለና ዝብል ዘሎ ኣኸዓየ ኦኬ ያሲን اوكي ثانك يو ممر ظروف كما يتقولني ويلكم كلهم يا مالسي بزح نجرب وش تزلون لي عادتي بحافظ شو تقدم بتعاومه كرايد ماتي سرعات نقال صدرنا نجتا فتوسي ببحادة من تكدن كنكدن نزل سرعتي نفولتو دينا انت فلت كاتناي عامناي عامها فلت كعامناي سلاي مستفلتها تلقت ما تقول كابز بدي مسلني وين هيجي هو انت هو اللي بحث يرو كم حطها أربعة نزل سرعات قديتنا نحدي والجسم كتموزنون كل خاصي بخمي هات موزنو مالسي جنا ابنت أبز جزا زساتكو كبرهان أيانا برهان ردات إسكا ممرزرو والدبوس بعبيو رزقي كلهم باشاك علي كان لي أبز جزا فلتكم قلنا تسر يفلت كتبل سي بمنتهى هاتلوكو أنت إيتي مدى إيتات أيجي نابي قلت تحساس بني يترف دون إحنا دم بتعاوموسي إتم مسؤول على ولا مسؤول مهاروسي حجينا السرعة بنا هنبل ويسنتي والكاميرا هي إساس يفلتو وديوم نابلنا تبناي تمال بناي الحوار نبره أمباسادر عبد الله آدم قال لنا طلع الكابتن الجول سنبره وقت جمرهم كلاسي Ministry of Defense سبحتي فريم هاي فلتني ناي وسعي قداي حرافي هاي لدروع هاي فلتني قالوا أتنكم بزعبو أني مالسي كقولسن كله تنزيو زيو يلوك صار حجي تزقلت هلا كله نحنا بزعبو إنه قمته أسامشن مالسي كونكريت زخانة تنزيو سرعة دي والكاميرات دي كمان ديفاين كم قبرن قولي لنا سلذي تي ما نزل سرعة كم قمم كل ناسي بيننا قبر يس كلنا نسمع أبتدي لحزبنا لهاجرنا زور للرحاب زي ميدان حزب إذا سلطان زي أمبركة بناتي رأي بعلو دي قبر نحتم حبيت تعال ديفنس مينستر يوناي وسعوا واللاجي كلهم تم جي 15 يوم دلو تتوقع بلو زي كألو انتهي يسب زي مبلاتومي سلذي كمول كسا كنريهم كلنا علما ينفع زي كونسي كأنه أوين نورمال زخنا مثلا المستحمام المسبوع حمامات أكورس عن قاسس للولاك عملنا جدني مستي سورة كمال وهذا انت أسمتات كل جبرسي بين ديز جبر حمان زبل حتى حساس بمسك حيجي أتسجامي كم سرعات كتير ويكمل كسب سلذي بخمينا عن حدث بديفاين جبره زبل حتى كأمل عليه وثانك يو
Thank you, Yasin. أنا إذا ياسين أتخيل أن تحسه كوينة أكلنا إذا قدامي تحته هذا نكال سؤال لنا نبل تكال والكاميرا والتكالن والكاميرا حيقون نفلت دو نلليو دو نتبل يملس خبرنات أن حياسي أبتم أنصار منينا نكالس زلنا زبلو تملسنا أنت رئينا نحر زي نفلت خوينا نكالس هلنا خنبل أي نخيلن هنا بحالا يعني نخيل دو أنصار زي نفلتو بيناي نتعلم نمسرع المعواتل نحر زي نفلتو خوينا كنفلتو زي خالنا مخنياتات نتاعي أبوش إيرترا سريحو زلو أجباب التحزة تسلطان حزبا انتايل نسوت ديزاينري أتم نعو زي فلطو اليوم زي تقبرو زلو وأسلمتاي in theory منتي حزبنا هاجرنا مسوقتنا كنكفلينا يلوم زي تقالسو كالو تدفو زي تقالسو حجة حزبنا هاجرنا بكم زي مسألة شجر نعتو ونكلو أما وساني خسعز وسد من نجر أيفلتون صنيحة نتوساني خا تقبروه تقول كلو really نفلت أدينا نسبزي كمون as a group كم منجستي أي قصرون يعني كم حدا وجلة نايزي حزبنا زحلفو زل هيوت زفت سمو إزريئو هذا نزيع كنري أن تفتنا مخنياتو أتي إمنا خورنا نايك ألسنا خوينو سلازي سمعني أنصار زي تفلت وقتك على سلازي تخيلي تفلت أنت خوين كاغن مفقسيو أجباب أكايدو أسرارعو كتفلت تخيل نزوم تنتاكل زيوم إخاخ أتواقعو سلازي نزيئة أطبقنا أنت نريئة صبوخ بحالة يعني متان أبتي كالسي contribute كنقبر كنبكى كالوت ون زي الرأي من كلون كالسو لنا زبلون تليا ويل زيو زن كالسو زلنا فيقر بأكارون منفسون زيو علامو أخاء زيو إلنا شير كنقبر نخيل ساتومون قال ساتومون من الصار كحجزون يخيل انت زي كوينو نتي كاب حزبنا زمص زلو خمن اسينا زمص زلو سقاي بمرأي طرحينا نقالسو زلنا نبل زلنا امبر اتي اودا دبا قالسي زلو خاصو
تأودا دبا قالسو تحزا قالسو أين فلتونا لنا تلزي النهار مو نجار يلن نابز بلي بستحن لنا عين تلزي خونة تا actual انتاي انصار منن انصار انتاين يلتا قداميتي مخنياتو منيو نزخل زمرح زلو مباليو انتاي كيو انتاي كيو بحنقولن بأكالن بخنريون بخنحاسبون النخل أكال انتاي إزبل زلخو فلذا كاب تمكرونا كاب قالسي جميرو أوشتي اتهزبو حيلتات زبحال بحال هزبو جنبار بأنصار تقادلو حبنة إرترا كابنات إنت زبزح زقسمنايو أم مسرح استمهارنايو دحريقو دحرنات إنت جنفيلو زلو بزح ممزني كرايتيرياس اللونا كابزي دجيس بمقبار ازيو إذا خنا أمت أنخل فيجر على النادو سلازي إزيتات على إلنا أنت تزراري بنالو كنت أنتو يزبلكون أنا أطرح زي كونان نخلو ذك على سلو مخنياتو أما تقرشو ولا لو من تزيت ودئ أبز مسء كتصال أخيرانا جبرنا مهار صحفات فنوتات نابتهم ذك على سنة بزبنان كان حلف نخيل مالج ردازقي قاد حان مساخان قدم نقعد عن سنحكم عندي لومي نقيفة كالو خو نمبر وان كتمسء حسبكو هو يلزدنقوها يا رئيتو ليخد نو ميلاتي ياسين ملسو أسرائيل كا ريخاني كا نعو خبل كا يلصو زلخو حجبتا وانا ركب كالو تغين كا أنصار منينا نقالس زلا نزبل ملسي هبونيرو حجتا زخر رازلخو أنا أبتي نفلتو دينا أنصار نفلتو دينا نقالس زلا ناتبلين يا برقت قومي وكم زختولو صنحكا كم زختولو صنحكم مخنياتو كابت تعزب تحجي كم بتا نوس علمين نوس فلتاتين كابتان اشتي ابتا سراويت زنبرنا لان كومو دما كابتي كومن سانس تردو نغر لك خم ايرتراو في هاجر كونكا سوت راح دي كونكا ابتي 98 قينات كجمرن كله اتا ناباد مزاتوت مقد خلته ساعات كباد مزاتوت تانكسي انا ابال نايتا تانكي نيرا نغركم نايتا تانك ابال نيرا انا حجي كمتي عنتو يزبلون نبرمانيو تقينات نايتي ساعات شمون تنسي اصبحت افريمون نايفلطوني نير بولو بلك ايفلطوني سلازي انتايو سو نفلطون اي نفلطون حجي او اتي زرزرات خبي تجميرو قال خبل ليكونكو دالي زلخو ግን ኣብኣን ኣብዛ ናይ ትግራይ ኩናት ምስ ኢትዮጵያን ትግራይን ዝነበረ ኩናት ኣብ መንጎ ጣልቃ ምእታውን ተዳሪእናዮ እቲ ኩናት ክኣትዎን ከሎ ወላ ሓደ ዝፈልጥ ሰብ የለን ካብቶም ሚኒስትራት ዝፈልጥ የለን ንኣብነት ኣብታ ናይ 98 ናተይ መራሕ መስርዕ ዝነበረ ንሱ ቀጥታ ምስኡ ርክብ ዝነበሮ እዩ ምስ ኢሳያስ ሕጂ አንታ ሬድዮ ምስቲ ኦፕሬተር ኢና ክልቴና ተቀቢልና ምስትናትና ኦፕሬተር ንሓይድና ኣብ ቡልጅና ነርና ንዑ ነቲ መራሕ መስርዕ ይፀዋዓዮ
حسكايا تانكي فتحت متسكلا حسكايا نشيلالو حلف تبايلو ايدن تمرح مسرعي تصوي عمصيو بزي بقى انا خميلات خير الله ذا تانكي لتخاتي عمشو نحنا ابلات مسرعينا تحددتينا ويفرموا لنا زي بقى انا خير كم زلا الى انا دو الى تخاتي عم بالله علي خابيت صحبت بريزيدنت زمصت ازاز يرد ازغي سخا تعاصون تخفتن يلن نحنا ونعاصون نخفتن يلن ابلات مسرعيهم ስለዚ በይኑ ሒዙ ኣምፃ ተባሂሉ ይሹ እቲ ሰብ ኣብ ኣኼባ ዝተዛረባ ተዛሪቡ ኣሎ ክስቶ ተወዲ ኣብ ኣጀንዳ ተሓዝ ሕጂ ሓደ ነገር ክነግሮ እዚ ሰብ እዚ ሓደ ግዜ ኮፍ ኢለ ባይብል ንብብ ነይረ ድሓር ሰንበት ፃዕዳ ክዳን ገለ ዝኽትነ መፂ ኮፍ ኢሉ ዝያዳ ትፍቀድ ያብለኒ ኣይትፍቀደን ያ ግን ግለየ ገለ ብሎ በል ሓደ ነገር ክነረካ ብጣዕሚ እንደ ዝፈትወካ مؤزوز يخا دحر زخينات الزيب لني شعو زخينات الزيب لني نحنا خاب إثيوبيا عينا المجمرتا وحتايز بلن زول ليلك كساب حجي إلير الصعب عدمي مولوتي زربا نحنا خاب إثيوبيا عينا زخينات زيد ما نيرترانا بدي إثيوبيا نملاس فيلني زياب البخا زي لنا خيرو بك سو انتهي كردا جميرة شعو اتوم اتي ريسياسي تقلالا تناتو حيل ولا قيترفه ابي اثيوبيا خمزولو كردا جميرة بفلا بدغ مس وصاكو متنو ويتي زغبرو بوليتيكاوي منقساساتو ابي ኤርትራውያን ከምዘ የለ ተረዲ እቲኦንሲ ባራዩ ምክንያቱ ኣብቲ ፐርሰናል ላይፍ ናቶ ማላኽ ትሪኦም ከለኻ ኣብቲ ሃገር ዝኾነ ይኹን ዝውድእዎን ዝውስንዎን ነገር ወላ ሓንቲ ነገር የለን ምንም ነገር የለን ሕጂ ንሱ ምስ ካልኦት ከም ዝሰርሕ ኢኻ ትርዳእ ምስ ካልኦት ይሰርሕ ምክንያቱ ኣብቲ ቀንዲ ንኤርትራ ኣብ ሓደጋ ንህዝቢ ኣብ ሓደጋ እንደይ ህይወት ሰብ ይበሊዑ እቲ ናይ 98 ኩናት ኣብ ውሽጢ 3 መዓልቲ لأن 27 شيء متفيهم معر 5 طفات كمص زخيلسي بزي اخيبان بزي زخونه انتي زبحالن نابا دمه مقد خلص ساعات تحسو اتيو زمارو خماريخو غلمهله تماريخنا كوفيلنا مالتي ስለዚህ ንፈልጦ ዶ ዝብል ምስመን ኢና ንቃለስ ዝብል ብርግጽወ ሕጂ ንኣብነት ነዞም ኣባላት ህግደፍ ዲዮም ወይ ኮራኩር ወይ ካድረታት ገለ ንብል ጀረናላት ውን ንብል ካብቲ ህዝቢ ዝኸፍአ ናብራ ዝነብሩ ዘለዉ ሳቶም ሕጂ እቲ ቃልስናሲ ምስመን እዩ ምስቶም ኣብኡ ዘለዉ ከምዚ ከማናቱ ጨቂኖም ዘለዉ ምስኣቶም ዲ ዝኸውን ዘሎ ንዕኦም ሃሪምካ ዲኻ ድሎ ብድሎ مستو زلو سراوي تجاجي خادي خانت لو تختم صو عينا يحجي اتي نسوت متنناتو ابي اثيوبيا خمزلو حجي تفرن نريو لنا اتفرس نريو لنا ده حقلتيشن 10 شو منتنسي قلص خوينو تراي مخنياتو نتوم ابي ايرترا زلو ايرتراوያን صوريات ايرتراوያን ايرترا زبلو فتح الزبلو ايرترا زبلو بحاصيرو كلهم قنصيلوم نبومو ما تفيوم ስለዚህ ክንፈልጦን ተዳ ኮይና ብል ኣነ እዚ ኢና ክንፈል ኣነ ሕጂ ብወገነይ እዚ ይፈልጥ ብዛዕባኡ እንታይ ያኸ ቃለስ እንድሕሪልኩምኒ ንዑ ዋላ ኣሊኻዮ ኦሬዲ ቀዲምና ነቲኦም አንቀሳቂስዎም ኣሎ ሞተር ናይቲኦም ኣላዓዒሉ ኣሎ ሩር ንሰማዕ ኣለና ሕጂ ሞተር ናይቲኦም ኣብ ኢትዮጵያ ናቱ ዝነበሩ ኤርትራ ዘሰልጠኖምስ ናቶም ሩር ንሰማዕ ኣለና ሩር ታናቶም ተበጊሱ ከም ዘሎት ሞተር ንሰማዕ ኣለና ሕጂ እዛና ሰማዕ ኣለዋ ስለዚ ንዑ ጥራሕ ኣይኮናን ንሕና ቻሌንጅ ክንገብር ዘለና ንዑ ሓንቲ ኣታእኽሎ ወላ ሓንቲ ዋላ ካብቶም ዘለዉ ደም ገለ ታርሞ ትኽእል ኢኻ ዋላ እቶም ኣብኡ ዘለዉ ስጉምቲ ዘይወስድሉ እውን ኣብ ገለገለ ንፈልጦም ድሓንክ ብዘይምጥቃስ ክሳኽብሉኻ ከሎ ፀገም ኣሎ ብኻልእ ወገኑ ብሉኻ ብኻልእ ወገኑ ፀገም ኣሎ ምክንያቱ ተዳሪኦም ኣብታ ናይ 98 ምንቅስቃስ ናይቶም ክስታይ ምስ መፀ ለውጢ ዝብሉ እታ ኮይናት ኣምፂዋ ሕጂ እንተደኣ ገለ ኢልካ
بأبزي الله أبزي الله موت خم الله حنقو خمس قدم دفرار حنا بنا خما أن حزب إرترا خما حيزو جهو لك حج خاني ነገራት ኩሉ ጻፍ ምስ በለ ወያነ ኣብቂዒ ገለ በለይሉ ዝነደሩሉ ሰዓት ኩሉ ከሉ ከዓ እቲ ዝብልዎ ፀሓይ ዓሪባ ማለት እያ ገለ ዝበሎ ገለ መለ ኩሉ ኮይኑ ከብቅዕ ገለ ለውጢ ክመፅእ እውን ክሕተት ህዝቡ እውን ዝፅበዮ ስለ ዝነበረት ለውጢ ንዑ ንኸይገብር ከዓ ሕጂ ኣምፃ ኣቢሉ ካርታ ናይ ዓሰብ ሂቡ ከዓ ንዑ ቀሳይሱ ሕጂ እውን ገለ ተይልኩም ኣብ ውሽጢ በዚ ኣለውኩም እዩ ዝብለና ዘሎ ስለዚ ንሱ እቲ ናቱ መትኒ ኣብ ውሽጢ ኢትዮጵያ ዘሎ ባህላይ ኣብ ውሽጢ ኢትዮጵያ ከዓ ትግራይ እውን ሓዊስካ ካብቶም ወፃ ህዝቢ ትግራይ ዘይርድኦም ተጋሩውን ኣብኣቶም ሕጂ ከተለልዮም ትኽእል ኢኻ እዞም ሰባት ናይ ኢትዮጵያውያን ኦልሬዲ ፈሊጥናዮም ኢና ናይ ተጋሩን ምፍላይ ኣቢልና ዘሎ ናይ ተጋሩ ከዓኒ ወፃ ህዝቢ ትግራይ ዘይርድኦምን ላዕላውነት ናይ ኤርትራ ዘይቅበሉን ዘይኣምኑን እዚኦም ሰባት እዚኣቶም ኣካል ናይቲ ስርሒት ዝግበር ሓንቲ ዓባይ ኢትዮጵያ ዝኣምኑ ሰባት እዮም እዚኣቶም ስለዚ ብወገነይ እንታይ ዝብል እምነት ኣለኒ እዚ ኢሳያስ እሞ ስለዚ ብኸመይ ኢና ክንቃለሶ ሕጂ ነዚ ዝሃርም ወይ ነዚ ዝብትን ክሎት ዝገብር ከም ኣብ ለሚን ኣብ ፀባዕ ዓይነት ኢኻ ክትፃወት ትኽእል ስለዚ ከይፈተና ኣብቶም ኣብ ኢትዮጵያ ዘሎ እውን ምትንኻፍ ክንገብር ንክእል ኣለና ማለት እዩ ምክንያቱ ኣብኡ ሎ ናቱ ሓይሊ ኣብኡ ሎ ናቱ መስመር ኣብኡ ሎ ናቱ መትኒ ሶ ኣብኡ እውን እቲ ደንበ ተቃወምቲ ዝርግሒኡ ክገብር ጽቡቕ ዝብል እምነት ኣለኒ ምክንያቱ ኣብቲ ውሽጢ ዓዲ ዘሎ በቲ ኣብ ኢትዮጵያ ዘሎ መትንናቱ ስለ ዝፈርሑ እዮም ክሳዕ ሕጂ ስቕ ኢሎም ዘሎ በቶም መሳርሕትኡ ዘሎ ምክንያቱ ድሕሪ 2018 ኣነ ሓደ ያለኒ ጋርድ ስናቱ ኢትዮጵያውያን እዮም ነይሩ ኣይንፈልጦምን ኢና ኢሉ ፊሊጶስ ኢሳያስ ዝሃቦ ጋርድ ዘይኮነ ናይ ባዕሉ ጋርድ ገይሩ እዩ ናብ ቤት ጽሕፈት ፕሬዚደንት ዝኣቱ ነይሩ ኩሎም ቶም ጀነራላት ናይ ገዛእ ርእሶም ጋርድ እሶም ዝኣምንዎም ባዕሎም ይገብሩ ነይሮም ስለዚ ሕጂ እንታይ የረዳእካ ንሱ ጠቕላላ ሓይሉ ኣብ ኤርትራ ከም ዘየለ ንኣብነት ኣብ ቤት ጽሕፈት ፕሬዚደንት ተስፋልደ ዝብልዎ ኣሎ ሓደ ነቲ ኩሉ ኣብቲ ውሽጢ ቤት ጽሕፈታት ዝግበር ዋላ ነዞም ምድስካል ገለገለ ዝበሃል ኩሉ ባዕሉ ዝገብሮ ከምዚ ተኣማናይ ዝበሃል ንዑ ዝፈርሕ ኢሳያስ ዝበሃል ግን ክሪኦም ከለኹ ተባህሉ እዩ ዝገብር ዳኣ እምበር ባዕሉ ዝውስኖ ነገር ኣሎ ኢለ ይሓስብ ነያ ስለዚ ኢሳያስ ኩሉ ነገራቱ ምንቅስቃሳቱ ዝሰርሖ ስርሒት ዳትስዋይ ኣብ ኤርትራ እታ መትን ወይ ከዓ ታልዓት ክንረኽባ ዘይከኣልና ዝብል እምነት እዩ ዘለኒ እሞ يغني نالباش أنا ويحيى خيكون grazie No, fine, fine. That's okay. Okay, still داينا نقبر زلنا بزكال السرارحة تملاخي لنا نصوعه سب نخلو بزيكا والسنات مسارحيو ومخاء زي سلطان زي بلو كالي زفلت بزي بلو زي سارح جانا احنا بزعبا the whole political sphere diplomatic sphere military sphere كل مداته نسو ببزحان صصو زقلقلو تراحن زلو وقل ساعة زخفات Ministry of Defense بحال سبحات أبزن هبرو اللقاء أنا يفلت إني خلنا نكلنا بفلاي ناتي لوز ساددوم ب انتاونتو زتسارحهم زتسارحوا انت زي كوينو امباسي تسدد نكله ساعتها السدوم
ኣይፈልጡን እዮም ኢና ንብል ዘለና ማለት እዩ ካሊኡን ክሳዕታ ዝልእኮም ዘይፈልጡ እንድሕር ኮይኖም ወል ናይ ዲፕሎማሲ ትሬኒንግ ኣይወሃብን እዩ ምናልባት ምስ ዝተፈላለየ ሃገራት ዝተፈላለየ ተሓሳስባታትን መርገፃትን ዝለኣኹ ይኾኑ ግን እቲ ክዓውትዎ ዝጥለብ ዕላማ ከዓ ሓደ ተመሳሳልን ይኸውን ረብሓ ናይ ሃገርን ህዝብን ኤርትራ ፕሮሞት ኣብ ምግባር እዮም ዝሰርሑ ዲፕሎማስያዊ ስራሓቶም እንተ ደኣ ከምዚ ኮይኑ ኣብ ቃልሲ ዝነበረሉ እዋን እቶም መራሕቲ ዝበሃሉ ብዘይፈልጡሉ ዘይኣፍልጦም ግን ብፍሉይ ዝተመደቡ ካድራት መራሒ ብርጌድ እንተልዩ እቲ መራሒ ብርጌድ ኣይኮነን እቲ መራሒ ብርጌድ እቲ ናብኡ ዝተመደበ ካድር ልዕሊ እቲ መራሒ ብርጌድ እናተሓበረ ክግበር ዝግብኦ እንተውጅህ እናተዋህበ ዝህብ ወይ ዝእዝዝ እንዳኾነ እዩ ዝኸይድ ነይሩ ኣብ ትሕቲ እቲ ኢፒአርፒ ዝበሃል ውደባ እናሃለዉ ማለት እዩ ካሊእ እቲ መሪሕነት እቲ ዝዓበየ ፖሊሲ ናይ ኢሳያስ ኣፈወርቂ እቶም ኣባላት መሪሕነት ዝመሃርዎን ዝስዕቦን ዝነበሩ እዩ ብዛዕባ ናይ ኢትዮጵያ ጉዳይ ክልዓል እንከሎ ናብቲ መሪሕነት ኣቕሪብዎ እዩ ብዝፅኢሉ ዝተቃወሞ ግን ኣይነበረን ስለዝዓገቡሉ ዲ ንነብሶም ስለ ዝፈርሑ እዩ እታ ንሳቶም ኣብ ልዕሊ ካልኦት ዘውረድዋ በትሪ ኣብ ልዕሊኦም ከይትወርድ እዩ ብደረጃ ዝድዮም ኢትዮጵያን ከይድና እናበሉ ነቲ ሃገር ሸጥዋ ነይሮም ብዙሕ ሕቶታት ከነልዕለሉ ዝግባአና እዩ ክሳዕ ድሕሪ ናፅነት ንሱ ባዕሉ ኣብ መቐለ ዝበፅሓሉ ግዜ ድዩ ካብ ኢትዮጵያ እናመፅእ ድሕሪ ሎሚ እዚ ኣብ መንጎ ክልቲኡ ሃገራት ዘሎ ዶብ ቁም ነገር ኣብዚ ውፀረሉ ደረጃ በፂሑሎ እዩ እዚ ድሕሪ ንበዓል መስፍን ወቶም ኣባላት መሪሕነት ድሕሪ ናፅነት ደጊሙ ናብ ኢትዮጵያ ምኻድ ዝነገሮም ሕጂ what is the composition of that መሪሕነት ህዝባዊ ግንባር ተጋድላይ ግደፍዎ ሓፀልፀል ኢሉ ኣንጻር ሓፃዊን እናተቃለሰ ሃገሩ ነፃ ንምውፃእ ጥራሕ ዘዕላምኡ ሓያል ቃልሲ እናካየደ ይመፅእ እታ ብመራሕቱ ትመፆ ናይ ኢሳያስ ትእዛዝ ቃል እናተግበራ መፅዩ ማለት እዩ እቲ ዝለዓለ ሶፊስቲኬትድ ዝኾነ ናይ ስለላን ቅንፀላን ኣወዳድባ ኣብ ሻዕብያ እዞም ሕጂ ኣብ ቤት ማእሰርቲ ዘለዉ ዝሰርሖ እዩ ወላ እውን ኣብ ውሽጥን ሃለዉ ሓደ ሰብ ጥራሕ ዝሓንጎላ ኮይና 4-5 ወላ ክንደይ ቁፅሮም ናይ ስለላን ቅንፀላን ትሬኒንግ
ዝወስዱ ካብቲ ሰራዊትን ካብ ኩሉ ተጋዳላይ ዝተመርፁ ተባሂሎም ተሳሒቦም ፍሉይ ስልጠና ተዋሂቦ ናብ ፈቆዶ ሃገራት ዝብተኑ ሱዳን ዶ ሶማል ዶ ኢትዮጵያ ዶ እንታይ ዶ ዝብተኑ ኣነ ሓንቲ ጉጅለ ናይ 10 እንተ ደኣ መሪሐ በቲ ተዋህበኒ መሪሐ ኣሰልጥና ኣለዮ ኮይነ ዕቁባይ ብወገኑ የሰልጥና ኣሎ ኣይፍለጥ ኣነ ንዕቁባይ እንታይ ንገብር ኣለና ይንፋለጠኒ ካሊእ እውን በቲ ካሊእ እውን በቲ ዝሕቡእ ዝነበረ ገሊኦም ማዓስከር ሕቡኣን ኢሎም ዝፅውዕዎ ትሬኒንግ ዝወስድሉ ዝነበሩ ስለዚ ካብቶም ኣነ ሰልጠንኮም ንሱዳን እንተ ደኣ ተላኢኾም ካብቶም ዕቁባይ ዘሰልጠኖም ከዓ ንሱዳን እንተ ደኣ ተላኢኾም ኣይፋለጡን እያ ሃዲመ መፅእ ሃዲመ መፅእ በዚ ጥራሕ እዮም ዝፋለጡ ከመይ ኢሉ እዩ እዚ እናተገብረ እንከሎ እቲ ዝነበረ መሪሕነታት እውን ኣይፈልጥን ነይሩ ሜዳ ክንብል ሕጂ እውን ኣይፈልጥን እዩ ክንብል ኣምሓራ ከም ዝምስሎ ወደሽ ከገባሽ ቢገፉሽ ኣይክፋሽም ፈቲኻ ካብ ኣተኸ እንተቐልዑኺ ኣይከፍኣክን እዩ ዲዩቲ ጉዳይ ስለዚ እቲ ናይ ህዝብን ሃገርን ጉዳይ ተረሲዑ ጥራሕ ኣነ እንበረላ ድዩ ኮይኑ ዝረአየና ዘሎ ስለዚ ክትደናገፀሎምን ጨንኪንካ ናብቲ ጨካን ከተፀግዖምን ኣብ መንጎ ዝቀርቀረካ ነገር ይኸውን ማለት ንሱ እቲ ኣንጻር መንን እንታይን ኢና ንቃለስ ዘለና ዝብል ሕቶ ዘቕረበኒ ምክንያት መን እዩ እንታይ ኢኸ እንተዘየለሊና ንኣሰራርዑ ከነለልዮ ኣይንኽእልን ከመይ ኢሉ ኣትወና ኣሎ ይልሕኮና ኣሎ ናብ ዝሰፊሕ ተቃዋሚ ደንበውን ኣይክንሪኦ ስለዚ ከዓ በብዝተፈጥረ ምክንያት እናተጋጨና ሓባራዊ ቃልሲ ከየካየድና ክንነብር ኢና እቲ ሕቶ ንሕና ንምልሶ ኣይክኸውን ስለዚ ኣብዚ ተወሳኺ ርእይቶ ወይ መግለፂ ከተቕርብሉ ንደለኹ ባህላይ ኣነ ምክንያቱ ኤግዛውስት እናገበርናዮም ክንከይድ ክንክእል ምንቲ ሰይድ እንኳዕ ድሓን መጻኻ እንኳዕ ድሓን ቀንኹም ምህበይ ዋ ድምፅኻ ሲ ትመሓየሽ ኣላ መስለኒ ትመሓየሽ ኣላ ባትሪ እንዳቀየርና ኢና እታ ናይ ሳመር ከይዳ ናይ ዊንተር ተኣትስላ እሞ ሓያል ባትሪ ግበርሎ ምስ ዋ سلام سلام مرحبا تخلي ملكين بحال بسامسوني أتيزلهم تخلي هو هذا ملكين قاعد حن مساكا تخلي دحر نوح في كنا نوح كاين ساعة في كان مسلني انا لعبت هذا اللخو قدف كان نقزا اللخو تغفتاني ركع دخل لك زي تغفت نيرا لا قدم طلعت عازي نيرا كما ينزل اي فلت كوان مالتي مبر كل زي حتى لك بزغون قاعد حن مساخا
أنا تزاربكو دي خاتيخا هو لك حجي هذا أوكي مو حسوسو عفان سيد نالبات مجمري كوننا انتي نايلو من نطبتاتنا حمشت شدشت نطبتات قريبة ኣብ ውሽጡ ግን ክብድ ክብድ ዝበሉ ነጥብታት ኣለዎ ስለዚ ተቐዳመይቲ ብቐዳምነት ኣንጻር መንን ኣንጻር እንታይን ኢና ንቃለስ ዘለና ነዚ ንቃለሶ ዘለና ንቃለሶ ኣለና እንብል ትካልን ውልቀ መራሕን ንፈልጦም ዶ ነለልዮም ዶ ቀንዲ ንህዝብና ብድንቁርናን ብድኽነትን ደዲኹን ዓፊኑን መትሓዚኡ ፖለቲካዊ ምኽንያታቱ ዕላምኡን ኣነፂርና ንፈልጦ ዶ ካብ ዝብል ኢና ንብገስ ዘለና እቲ ካሊእ ነጥሮ ኣለኹ ካልኣይ እቲ ቅፃል ወለዶ ንባዕሉ እኳ ዝተፈላለዩ ምኽንያታት ዝተገዛዝዐ እንተኾነ እቲ ቀንዲ ጠንቂ ህግደፍ ኮይኑ ደንበ ተቃውሞ ንህግደፍ ክገጥም ብዘይመብቅዑ ነዚ መንእሰይ ወለዶ ኣሳቲፉ ናብ ቃልሲ ዝሓቁፍ ባይታ ክሰርሕ ዘይመብቅዑ እዩ እቲ ሕቶ ክንዘራረበሉ ዝግባአና ዋና ነጥቢ ከመይ እንተገበርና እዩ ነዚ ወለዶ እዚ ሓላፍነት ጉዳይ ሃገሩ ተሰኪሙ ክቃለስ ክንሕግዞ ንሕና ሓላፍነት ክንስከም ንኽእል እንታይ እንተገበርና ኢና ኣብዞም ተቃልስቲ ቅድመ ናፅነት ሃገርን ኣብ መንጎ እዚ ድሕሪ ናፅነት ተቆጢዑ ዝብገስ ዘሎ ሃገራዊ ወለዶን ዘሎ ሃጓፍ መራኸቢ ድልድል ክንሰርሓሉ ንኽእል ሳልሰይቲ ተልእኾና እንታይ what is our mission ብሰፊሑ ናይ ተቃውሞ ደንበ ራብዓይ ሃገራዊ ኣጀንዳና እንታይ ንጹር ሃገራዊ ኣጀንዳ ኣለና ዶ ሓምሳይ ንሃገራዊ ኣጀንዳናን ኣገባብ ቃልሰናን ብኸመይ ናብ ህዝብና ክበፅሕ ንገብሮ ክንጥቀመሎም ዝህልውና መሳርሒታት እንታይ ምንታይ እዮም ምክንያቱ እቲ ኩሉ ንብሎ እቲ ኩሉ ንፀፍዮ ወይ ንኣልሞ ናብ ህዝብና ክበፅሕ እንተዘይክኢሉ ናብዚ ሃገሩ ክመርሕ ከነምፅኦ ክንክእል ኣለና እንብሎ ቀፃል ወለዶ እንተዘይበፂሑ ንቃለስ ኣለና ክንብል ስለዘይንኽእል እዩ ሻድሻይ ናይ መወዳእታን ንጹር ኣጀንዳን ኣገባብ ቃልስን ኣብ ዝሰራዕናሉ ደረጃ ወይ መድረኽ መቃልስትና መነመን እዩ ምስ መነመን ኮይንና ኢና ክነተግብሮ ንኽእል ብኸመይ እቶም ኣብ ሃገራዊ ኣጀንዳን ኣገባብ ቃልስን ዝሰማምዑ ተቃለስቲ ሓባራዊ ናይ ቃልሲ ባይታ ንፈጥረሎም ዝብሉ እዮም ስለዝኾነ ሕጂ ምንታይ ኢና ፀኒሕና ኣብታ ቁፅሪ ሓደ ኣንጻር መንን እንታይ ኢና ንቃለስ ዘለና ቀፂላ ነዚ ንቃለሶ ኣለና ንብል ትካል ውልቀ መራሕን ትካልን ውልቀ መራሒኡን ንፈልጦ ዶ ነለልዮ ዶ ኣብ እትብል እናተዛረብና ኢኻ ኣቲኻ ከምኡውን ሰይድ ላልምባ እንኳዕ ድሓን መጻእካ ካሕሳይ እንኳዕ ድሓን መጻእኻ ስለዚ እንታይ እቲ መንን እንታይን እዩ ክንፈልጦ እንተዘይክኢልና ኣሰራርሕኡ
ክንፈልጥ ኣይንኽእልን ኢና ኣካይዱ ኣሰራርሕኡ እንተዘይፈሊጥና ከዓ ብኸመይ ንቃለሶ ክንፈልጥ ኣይንኽእልን ኢና ሓደ ካብኡ ሶፊስቲኬትድ ብዝኾነ መገዲ ከምቲ ካብ ቃልሲ ጀሚሩ ሕጂ ዝቕፅሎ ዘሎ ነቲ ደንቢ ቃልሲ በብግዚኡ ቅፅላት እናፈጠረ ነቲ ህዝቢ ከደናግሮ ፀኒሑ እዩ ጀሃድዮም ኢሉና ሓምሻይ መስርዕዮም ኢሉና ወያኔ ኢሉና ዘየጠምቐና ነገር ኣይነበረን ተመሊሱ ከዓ ከመይሉ ናበይ ንኸይድ ኣሎ በብግዚኡ ንሪኦ ኣለና ሕጂ እዚ ከምዚ ከም ነፋሒቶ ዝገላበጥ ሰብ እዚ ንፈልጦ ዲና እንታውነቱ ብሓንጎልን ብኣካልን ከነለል ይኽእልና ዶ ብኸመይ ንቃለሶ ክንፈልጥ ንክእል ምንቲ ኢልና ኢና ክንዘራረብ ፀኒሕና መልሲ ክህቡ ፀኒሖም መግለፂ ክህቡ ፀኒሖም ማለት እዩ ስለዚ ንቐፅላ ኣብ ጥዕይ ዝበለ መዛዘሚ እዎ ንፈልጦ ይኹን ኣይንፈልጦን ፈልጦ እንተኮይንና እዝን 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 እዩ ከምኡ መልስታት ክህቡ ፀኒሖም እዮም ብዕቁባይ ተስፋይ ጀሚሩ ያሲን ረዳእስጊ ርእቶታቶም ክህቡ ፀኒሖም እዮም ስለዝኾነ ኣብዚ ተስፋ ሓቢልና እንተገለፅናዮ ናይ ቃልሲ ባይታና ከነስፍሕ ንኽእል ባህላ እየ ኢድ ዘውፅእ ኣሎ ድዩ ዋላ የለን ተዛረብ እንድሕር ሓሳብ ኣልዩ ተኽእል أو على سيتي حجي تقصد أنا كانت كله قداسيو بتن بزن كل جدي بتن من تاليو في زرابليو جن أثريرنا فلتنا بمديبنا دخلنا له أيكون كنت عايز عني أباي حتى قداميتي هون ولكن تقرب كان تتات كلن مالسي نتسأل أين نفلتو دينا أباي نقرأ كمتي نحنا نتقاوم تزلنا كما خذا نفلت أين نبلو حزبنا يفلتو دي تبتحتي زلو فتونا له وفلتو يمتعد بدمرك سمعت غير خاجن እቲ ሲሪየስነስ እቲ ናይቲ መንነቱ እንታይ እዩ ኣብ ምንታይ ከውድቐና ይኽእል እንታይ ይገብር ኣሎ ርእዩ ማለት እዩ ስለዚ እታ ንዕኡ ምፍላጥ ነፀላኢኻ ምፍላጥ ዓባይ ነገር እያ ብሸነኸይ ሰብዚ ካብ መጀመርያ ኣትሒዙ እቲ ሕማሙ ይርአ ነይሩ እዩ ሰብ ገርሁን ከሎ ማለት እዩ ክፍንጨል ከሎ ኣትሒዙ ነቲ ግርህነት ነቲ ፅቡቕ ድሌት ናይ ህዝብና ተጠቂሙሉ ተበጊሱ ውድቡ ገይሩ ከመይ ገይሩ ነቲ ኣብ ትሕቲኡ ዘሎ ድማ ምእዙዝ ይገብሮ ድማ ናቱ መንገዲ ሒዙ ማለት እዩ ብዙሕ ድማ በቲ መጀመርያ በቲ ጭርሖታቱ ስዒብዎ እዩ ድሓር ግን ነቲ ነዚ ኣብዚ ኣብፂሕዎ ዘሎ ሜላታቱ ሕጋዊ ኣካይዱ ንክበፅሕ ግን ሓደ ብልዕሊ ሓደ እናተወሰኸ እናፈተነ ተቐባሊ እናገበሮ ነቲ ዝጀመሮ ከምኡ እናበለ እዩ ኣብዚ በፂሑ ዘሎ ማለት እዩ
ክሳብ እቶም ኣብዚ ዘብፅሕዎ ካድራቱ ቀንዲ ሚኒስትራቱን ምስታን ገይርዎም ዝነበረ ክኣስር ከሎ ዝበሎ ዝተንከፎ ሰብ የለን ክሳብ ኣብዚ ክበፅሕ እውን ደፊሩ ማለት እዩ ኣለማሚዱ ትገባብ ኣካይዳ እቲ ጭካኔ ብዝተፈላለየ ዋላ ይሸፈን ኣለማሚዱ ወይ ማለት እዩ ስለዚ ንፈልጦ ዲና ዝብል ኣብ ደገ ዘለና ከማን ኣብ ገሊኡ ንጋጭ ኢና ገሌና ንፈልጦ ንብል ገሌና ድማ ምክንያት ክንፈጥር ንደሊ ወላ እንፃሩን ከለና ስለዚ ወላ ሓንቲ ንፅርቲ ከማን መስመር ሒዝና ንዕኡ በቶም ዝስዕብዎ ዘለው ከም ዝፅላዕን ከም ዘልግትን ክገብር ዝኽእሉ ናይ ገበርናን ማለት እዩ ኣነ ባዕለይ ቅድሚ ሕጂ እውን ተዛረብክዎ ነይሩ እዚ ሰብ እዚ ኣሕሊፉ ክህበና ተዳልዩ ዘሎ ሰብ እዩ ብዙሕ ምልክታት ርኢና ብዙሕ ምልክታት ሰሚዕና ኢና ኣብ ልዕሊ ህዝቢ ኤርትራ ዘውርዶ ዘሎ ድማ ናይ ሓደ ኤርትራዊ ህልናን መንፈስን ድሌትን ኣይኮነን ስለዚ ናቱ መደብ ዘለዎ ሰብ እዩ ስለዚ ነታ ሕቶኻ ትምልሽ እንተላ ነታ መንነቱ ናይ ዝመራሒ መንነት ኣብ ህዝቢ ኤርትራ ከም ትሰርፅ ምግባር ክኸውን ኣለዎ ዕላማና ሽዑ እዩ እቲ ለውጢ ክመፅእ ዝኽእል ስለምንታይ ሎሚ ድሕሪ ኢና ወይ ክትዛረብ ከለኻ ኢሳያስ ንናፅነት ዘምፅአ ተምሂሮ ገይሩ ዝሪኦ ዝዛረበሉ ወላ እቲ ፀልኦ ዝብለካ ዋላ ይሃሉ ኣይሃሉ ከም ዘምፅአ ገይሩ ዝሪኦ ብዙሕ ብላ ኣብ ዓዲ ዘሎ ሃገር ዘምፅአ ገይሩ እዩ ዝሪኦ ሃገር ከጥፍእ ምዃኑ ክንዕግቦ ኣይከኣልናን ኣለና ስለዚ ኣነታ ቀንዲ ክተቕሳ ዝደለሳ ታሪክ ኣሎ ባዕሉ ዝበለሎ ካልኦት ዝበልዎ ኣሎ ነዚ ከረጋግፅ ዝኽእል ውዒሉ ሓዲሩ ነዚ ሃገር እዚኣ ኣብ ከእትዋ ብከልኡ ከእትዋ ከም ምዃኑ ዝትሕብር ማለት እዩ ወላ ዝኩሉ ዝካየድ ኣንፃር ኣብይ ድዩ ገለ መላሓ ሓንሳቡን የጠራጥረካ እዩ ናይ ብሓቂ ድዩ ወላ ሜላ እዩ ንምንታይ ንሱ ምስ መን ይውዕል ድሕሪ ትፈልጥ ኮንካ በዓል መን እዮም ድሕሪኡ ዘለው ሃገራት ዓበይቲ ድዮም ወላ ንኣሽቱ ድሕሪ ትፈልጥ ኮንካ እቲ ንሪኦ ዘለና ብቅድሜና እውን ፌክ ክኸውን ይኽእል እዩ ንዓና ዝመርሓና ንሕና ከመይ ጌርና ክንከይድ ከም ዘሎና ኣብ ጌጋ ዝመርሓና መንገድታት እዩ ዝህበና ዝበሎ እናተዛረብና ዝገበሮ ከምዚ ገይሩ እናበልና ከም ንኸይድ ነቲ ናቱ ቀንዲ ክፍኣት ንጎኒ ንገድፈሉ ማለት እዩ ኣብ ካልእ ክትሓት ንኣቱ ኣብ ካልእ ሓሳባት ንኣቱ ስለዚ ብሓፂሩ ካጥራ እንተኮይኑ ንሕናሲ መንነት ናይ ሰብ እዚ ብንፁር ኣብ ህዝቢ ኤርትራ ከነብፅሕ ንኽእለሉ መንገዲ ኣብቲ ታሕቲ ጠቂስካ ብኸመይ ኢና ንሰርሕ ዝብል ተንኪፍካ ኣለካ መስለኒ እሳ ተዓባይ ጉዳይ ኮይና ዝስማዓኒ ቀኒየለን ታንኪዩ ተኽለ እሞ ሰለስተ ዓመት ኣቢሉ ኸውን ምናልባት ተዘይነሪሑ ኣብ ምጋባእ ዘይሃገራውነት ህግደፍ ኢልና ፈነወ ጌርና ነርና ኣብኡ ዘለዓልናዮም እንታይ እዩ እንታይ ማለት እዩ ወዲ ሃገር ኤርትራዊ ከብለካ
زخل كرايتيريا انتاي ديزاين ما إساس عفوركي ما يهزبنا انتاي أبزبلا لإلنا بصفة عنالو إساس عفوركي هاجراوي كونان مخنياتو ዝኾነ ኣብ ሓንቲ ሃገር ዝተወለደ ሰብ ወድቲ ሃገር እየ ክብል እንድሕር ኮይኑ እቲ ወድቲ ሃገር ምዃኑ ክልለየሉ ዘኽእል ወይ ኣብቲ ሕብረተሰብ ከም ኤርትራዊ ፋንክሽን ብዝገብሮ ብዝዋስኦ እዩ እቲ ኤርትራውነቱ ዝግለጽ ኣብ ስልጣን ዘሎ ከዓ ምእንቲ ረብሓ ህዝብን እቲ ህዝቢ ዝሰርሓ ሃገሩን ብቐዳምነት ዝሰርሕ ምዝኾነ ሃገራዊ መንግስቲ ወይ ሃገራዊ መራሒ ክበሃል ዝከኣል እዚ ሰብ እዚ ካብ ኣብ ቃልሲ ጀሚሩ ክሳብ ሕጂ ዝቕፅሎ ዘሎ ጉዳይ ኢትዮጵያ እዩ ኢትዮጵያውነት ኤርትራ እዩ ስለዝኾነ ሃገራዊ ኣጀንዳ የብሉን ሃገራዊ ኣጀንዳ ዘይብሉ ከዓ ሃገራዊ ይኮነን ኢልና ገሊፅናዮ ማለት እዩ ንድሕሪት እንተተመሊስና እንታይ ኢሉ ተኽለ እቶም ዝዛመዱ ሃገራት ወይ ዝዛመዱ ሃገራት እንተለሊናየን መንነቱ ክነለሊ ይሕግዛና እየን እዩ ብሓቂ እዩ which birds of the same feather flock together ከም ዝበሃል እቲ ብዙሕ ሰብ ዝጠራጠረሉ ጭቡጥ ከዓ ዝኾነ ርክብ ኣሜሪካን ኢሳያስን ንሱ ከዓ እታ ኢምፔሪያሊስት ሃገር ቀዳመይቲ ሕርያኣ ኣብ ቀርኒ ኣፍሪቃ ኣብ ባሕሪ ሒዛ ከተገልግሎም እትኽእል ኢትዮጵያ እዮም ኣስኪሮም ሕጂ እውን ካብኡ ኣይተነፀሉ ካብቲ ክልቲአን ዝወጣጠጣሉ ዘሎ ሃገራት መን ኣቐዲሙ የገልግል እዩ ዝረአየኒ ንዓይ ማለት እዩ ሕጂ ክልቲኦም ክልተ ጨንፈር ናይ ሓደ ለዓት ኮይኖም ይረአየኒ እሱ ከዓ ናይ ኣሜሪካ እቲ ብስዑድያ ዶ ብግብፂ ዶ ብዓንዳ ርእሲ እውን ባዕሉ ንሱዳን ኣፕሪሼት ንመን ኢኻ ትብሎ ትራምፕ ሕጂ ግዜ መፂኡ ኢሉ ዝተቐበሎ ሰብ ክኸውን እንከሎ ኣብቲ ናይ ፍልስጥኤም ቃልሲ ዝኩሉ ሰውራ ኤርትራ ከማና ጭቁናት እዮም ምስ ቃልሲ ፍልስጥኤም እንደናገፀሉ ዝነበርና ነፂጉ ምስ እስራኤል ጠጠው ምባሉ ምስራኤል ጠጠው ምባሉ ጥራሕ ኣይኮነን ጽባሕ እቲ ንፍልስጥኤም ንሓገዝና ንቃለሰሉ ዝነበርና ሓሚም ርእሱ እስራኤል ናብ ኤውሮጳ ኣሜሪካ ከይድና ከኣለ ካልእ ስልጣን ሕክምናታት ናብ እስራኤል ከይዱ ተሓኪሙ ምስ ፍልስጥኤም ጠጠው ዝበለ ሰብ እሞ መራሒ ሰውራ ሕጂ መራሒ ሃገር ኣብ እስራኤል ክሕከም ይኸይድ ኢልኩም ትሓስቡ ብዘይካተን ንምሳሌ
نإسرائيل دقيفن دبلوماسياዊ ርክብ ገይረን ዝኸዳ ዘሎ ሃገራት ዓረብ ናብኡ እንዳኸደ ሕከማ ናብኡ እናኸዱ ሕከሙ እቶም ዝለዓለ ሕክምና ዝደግፍ እስራኤል ከዓ ምስ ኢትዮጵያ ጠጠው ኢላ ዘላ መዋግዕ መሳርሕታት እትሰደሎም እስራኤል እያ ብኡቢሉ ኣረብ ኤሚሬትስ እዚአን ኩለን ከዓ ካብ ኣሜሪካዊ ሃፀያዊ ሓይሊ ዝወፃ ኣይኮና ስለዚ ልኡኽ ናይ ሃፀያዊ ሓይሊ ብኣምሓራዊ ሓይሊ ብኢትዮጵያ ክፍፀም ዶ ክንብል ኣይንኽእልን እቲ ንወያነ ከህርሙዝ ዝተበገሰ እዚኦም ከለዉ ናይ ኢትዮጵያ ጥሙሐይ ክምለስ ኣይክእልን እዩ ምባል እዩ ኣንጻሮም ተላዒሉ ናይ ባድመ ውግእ ትማሊ ብዝተዓደመሉ ከዓ ናይ ክልተ ጎርሓት ሓሙሽተ ስንቆም ዕድመ ነይሩ እቲ ብዘይካ ኢሳያስ ንወያነ ከጥፍእ ዝብገስ የለን ኢሉ ዓዲሞ እሱ ከዓ ወያነ ካብ ሕጂ ንድሓር ኦሮማይ ኢሉ ተበጊሱ ጥራሕ ደኣ ነዚኦም ኣብ ምልጋስ ይተሓባበረኒ እምበር እዚ ቆልዓ እዚ ገልግሶ እየ ኣምሓራውን ኣይቅበልዎን እየን እቲ ጉዳይ እቲ ከዓ እቲ ዘሸግረና ሓይሊ እንተልጊሱ ነዚ ከልግሶ እየ እቲ ገምጋም ዝሪኦ ኣብ መጨረሽኡ ክቁርጦምሎም ስለ ዘይከኣሉ ትግራይ ከይፈተው ዝስማዕ ኣትዩ ማለት እዩ ተኸዲዕና ዶ ተኸሊፍና ኢሉ ተበጊሱ ሕጂ ነታ ሕልሙ ብነቶም ተቃውሞ ሓይልታት ዝሰልጥኖም ኣቢሉ ከተግብር ይፍትና ኣሎ ኣንጻር ህዝቢ ኤርትራ ብሰንኪ ዝሰብ እዚ ከዓ ብዙሓት ሓይልታት ብምስለንነት ኣንጻር ኤርትራ ዝዋግኡ ከዓ ይዋድዱ ኣለዉ ስለዚ እዚ ሰብዚ ካብ መሰረቱ ኣብቲ እዋን እቲ ከዓ ሕሰብ ወስኻትኩም ከዘክረኩም ዝደሊ እቲ ኢሳያስ ንበረኻ ወፂኡ ክጋድል እንከሎ ሲኣየ ስርዓት ሃይለ ስላሴ ደኺሙና ኣሎ ዝበሉሉ ግዜ እዩ ነይሩ ምክንያቱ ተምሃሮ ተላዒሎም መሬት ንሓራሲኡ መን ኢኻ ትብሎ እዚ ድርቂ ናይ ወሎ ተኣርኪቡ ቅድሚኡ እውን ምግልባጥ መንግስቱ ናይ በዓል መንግስቲ ንዋይን ግርማመ ንዋይናት ሒዙ ዝጀመረ እዩ ስለዚ እምበኣር እናደኸመ ይኸይዳ ኣሎ ስለዚ እንተደኣ ወዲቑ እዚ ኮሚኒስት ካንትሪስ ከኣትዎ እየን ድሕኒ ኢትዮጵያ ሒዞም ቀርኒ ኣፍሪካ ሒዞም ኣለዎ ማለት እዩ ስለዝኾነ ነልግሶ ኢሎም ኣሜሪካ ብመን ሓደ መንእሰይ ክኸውን ኣሎ ክልተ ሮያል member of the royal family ክኸውን ኣሎ ኢሎም ንኣስራተ ካሳ መሪፆም ንኣስራተ ካሳ መሪፆም ንሃይለ ስላሴ ኣልጊሶም ንጉስ ክገብሮ መዲቦም ናይ ኤርትራ ጉዳይ ከኣብ ኮፍ ኢሉ ኣሎ ስለዚ ናይ ግድን ኮይኑ ሲኣየ ምስ ኣስራተ ካሳ ብዝበፅሖ መሰረት ምስ ከገልግልና ዝኽእል መን ኢሳያስ
at that time ንጀብሃ ኣርዓዲት ኢሎም ካቴጎራይዝ ገይሮም እዮም ፀኒሖም ስለምንታይ ንኢሳያስ ዝብል ሕቶ ብምልዓል ድሕሪኡ እንታይ ክግበር ፀኒሑ እንታይ ሓገዛት ክግበረሉ ፀኒሑ ንኢሳያስ ካብ ወፃኢ ብስመን ብኸመይ እንታይ ዓይነት ኢልና ክንሪኦ ዝግባአና እዩ ስለዝኾነ ኣብ መጨረሽኡ እዚ ንጥሙሑ ክብል ካብቲ ክሊ ናይ ሃፀይነት ከዓ ዘበገሶ ስለ ዝኾነ ክወፅእ ኣይክልን ረብሑ እውን እዩ ልኡኽ ነይሩ ኣብ ምባል የብፅሓና ዘቕርቦ ዘለኹ ክራይቴርያስ ሓደ ሃገራዊ ዕላማ ስለ ዘይበገሶ ስለ ዘይብሉን ብኡ መሰል ከዓ ዝቅፅል ስለ ዘሎን ሃገራዊ ይኮነን እንተዘይኮይኑ ካሊእ ዕላማ ዘለዎ እቲ ዕላሙ ከዓ ዝንዝን እዩ ስለዚ ተልእኾ ናይዚ ንምፍፃም ዝኸይድ ዘሎ ሰብ እዩ ኢልና ዶ ፖለቲካዊ እንታውነቱ ክንገልፆ ንኽእል ኣይከኣልን እንተኢልና ከዓ ዘየኽእለሉ ምኽንያት ክንዛረብ ንኽእል ማለት ምክንያቱ ሰላም ብፆት ከመይ ቀናኹም ሰላም ዳዊት ካብ ድሓን መፃኻ ፀናሕኩም እዚ እቲ ክንሪኦ ዝግባአና ዝብል ወል ካብ ክሳዕ ዝሎሚ ካብ ቃልሲ ሒዙ ክሳዕ ዝሎሚ ዘለና ዝፀንሐና ዘለና ዝኸዶ ዘሎ ከዓ ሓበሬታ ንላዕሊ ክረጋግፀላ ዝኽእል የለን ባህላያ ኣነ ኣብዚ ተቃውሞ ድንበ ከዓ ትፍልያት ከም ዝረአየኒ እንድሕር ኮይኑ ዳርጋ ሰራዊትና ኢሎም ምስ ኢሳያስ ንኣካይዱ ዝውድሱ ተቃውምቲ ኢና ባህልቲ ርኢ ብኣንፃሩ ከዓ ምስ ፀላእት ኮይንና ከነልግሶ ኢና ኢንተርናሽናል ፖሊቲሽንስ ወይ ቃለስቲ ኢና ብዙሕ ንርኢ ኣለና ግን እዚ ንምፅፋፉ ምእንቲ ክጥዕመና እሞ ንህዝብና እዚ እዩ ገጢሙካ ዘሎ ሓቂ ስለዚ ከም ህዝብን ከም ሃገርካ ወኒንካ ክትነብር እንተደኣ ኮንካ ኣንፃር እዚ ኢኻ ክትቃለስ ዘለካ ክንብሎ ክንክእል ኣለና ብትብዓት ባህላዊ ንፈርሖ ዲና ዘለና ተርእስቲ ብዙሕ ስለ ዝኾነ እስቲ ዝብሎ ዘለኹ ቅድሚ ናብቲ ካሊእ ምቕፃልናሲ ዘዝሓዝናዮ ነጥቢ 4 ነጥቢ እናገበርና ኣሎ ክንከይድ ምእንቲ ኢለ እየ ተንክ መምህር ቁሩብ ተነርእስታት ስለ ዝበዝሓ ሓንቲ ተንክ ኣብቲ ሓደ ክልተ ኢልካ ዝጠቐስካዮንሲ ስለ ዝበዝሓ ምናልባት ቁሩብ ብድንጋት ይፈጥር ከይህሉ ተተሓሓዘ ነገር እውን ስለ ዝኾነ ከምኡ መሲሉ ይስምዐኒ ፅቡቕ ከዓ ኖ ክሳብ ሕጂ ኣብ ሓንቲ ነጥቢ ኣብታ ቀዳመይቲ ነጥቢ ኢና ዘለና ፍልይቲ እያ ከዓ ምክንያቱ መበገስ ቃልሲ ክትኮነና ስለ ዘለዋ እዩ ባሻይ ኦኬ يغني لنا كذا
ገንዘብ ፈሪህና ኢናቲ ማለት ሲ ኩሉ ሻዕ ስለ ብዙሕ ንዛረብ ሲ ካልእ ሰብ ዕድል ክረክብ ምእንቲ ኢና ስቂልና እምበር ዝርረብ ስለተሰኣነ ኣይኮነን ታንኪዩ ንኣኽብሮት ገዛ እቶም ዘይዛረቡ ዘለዉ ግን ዕድል ተረኸቡ ዝዛረቡ ምእንቲ ማለት እዩ ብዝኾነ ግን እቲ ኣርእስቲ ሃገራዊ ተልእኮ ንጋባእ ብሓፈሽኡ ድማ ደንበ ተቃውሞ እንታይ እዩ ዝብል እዩ እቲ ካልእ ዝርዝር እቲ ዘቐመጥካዮ ንስኻ ይኹን ወይ ካልኦት እውን ብታሪክ ዛረቡ ዝፀንሑ ነናይ ገዛእ ርእስኻ ዝርዝር ክትህብ ትኽእል ማለት እዩ ንኩሉ ኩሉ ጥዑይ እዩ ልክዕ እዩ ዝተባሃለ ክበሃል ዝፀንሐ ምድማሩ ግን ኩሉ ሓደ ሰብ ክዛረቦ ስለዘይክእል ድሓር ንኩሉ ናይ ምድማሩ መንገዲ ክንወስድ ኣለና ማለት እዩ ንኩሉ እንድሕር ደሚርካዮ ኣፀቢቕካ ትፈልጦ ማለት እዩ ምክንያቱ እቲ ኣፍልጦና ንግዚኡ ገሊኡ ንርስዖ ገሊኡ ንፈልጦ ውሱን ይኸውን ገሊኡ ኣብ ታሪክ ዘለና ጠማምታ ኣመዛዝና ክፍለ ይኽእል እንድዩ ስለዚ ናይ ምድማር ፕሮሰስ ከነካይድ የድልየና ማለት እዩ ኣብ ዝኾነ ገዛ ኣብዚ ጥራይ ዘይኮነስ ኣብ ዝኾነ ገዛ ዝረኣየካ ትዛረብ እሞ ኩሉ ቁኑዕ ከሎ ግን ከይተደመረ ስለ ዝተርፍ እኩብ ዝኾነ ኣተሓሳስባ ክህልወካ ሳማራይዝድ ዝኾነ ክህልወካ ይክእልን ማለት እዩ ብዝኾነ ግን እንታይ እቲ ዘሎ ንፈልጦ ዲና ናብ ዝብል ኢኻ ትኸይድ ዋላ ትርእስቲ ዝኾነ ይኹን ይቀመጥ ከይድና ናብኡ ኢኻ ትወድቕ ዳርጋ ናብ ትህልው ኩነታት እንታ ኮይና ኢና ተሸጊርና ዘለና ስለዘይ ንፈልጦ ድዩ ስለንፈልጦ እቲ ንፈልጦ ሒደት ስለዝኾነ ድዩ ከመይ እቲ ነገራት ትብል ዝኾነ ርእስቲ ተምፅኢኻ እሞ ጎቲቱ ግን ባዕሉ ናበይ የምፃእካ ናብቲ እዋናዊ ዝኾነ ነገራት ናብቲ ተሸጊርናዮ ዘለና ነገራት ይወስደካ ማለት እዩ ኣብ ዝኾነ ገዛ ክትከይድ ከለካ ዳርጋ ነቲ ርእስቲ እውን ሳምታይምስ ኣይትስዕቦን ምክንያቱ ውጥጠካ እቲ ነገር ግድነት እዩ ዋላ ትማል ሕጂ ኣይነበርካን ንስኻ እምበር ደላ ኣደም መፅኡ ነይሩ ኣምባሳደር ኣብቲ ኣርእስቲ ተቐሚጡ ነበረ ርእሱ ዝከኣለ ኮይኑ ኣብቲ ዝርዝር ክመፅእ ከሎ ግን ንኩላትና ንዕኡ ከይተረፈ ኣብ ካልእ ዲቴይልስ እዩ ኣብቲ እዋናዊ ዝኾነ ነገራትን ኣብ ታሪክናን ኣብ ተመክሮናን ከም ዘንብል ኮይኑ ማለት እዩ ጉዳይ እዚ ናቱ ጌጋ ዘይኮነሲ ናይቲ ወድዕነት ማግነታይዝ ዝገብረካ ጉዳይ ዘምፅኦ እዩ ማለት እዩ ስለዚ ንሕና ንፈልጦ ኢና ክንብል ከለና ሕጂ ከምዚ ተክለ መለኪን ክብሎ ዝፀንሐ እዎ ንፈልጦ ምፍላጥ ንፈልጦ ግን ሃው ዲፕ እዩ ትሕቶ ክሳዕ ክንደይ ናብ ዕምቆት ንፈልጦ እዩ እቲ ዕንዲ ነገር ዘሎ ማለት እዩ ምፍላጥ ንሕና ብሓፈሽኡ ክንሪኦ ከለና ዲክታተራዊ ስርዓት ምዃኑን ንህዝብና ይብድሎ ከም ዘሎን ኣብዚ ሓሳረ መከራ ደርቢና ከም ዘሎን ንፈልጥ ኢና ማለት እዩ ገሌና ንዕኡ ክንሸግሮ ንደሊ ገሌና ከዓ ደፊርና ንዛረበሉ ምህላውና ግን ናይ ዘይሓልዮታዊ ትሌታዊ ኣመዛዝናትናሲ ኣይተመዓራርየን ኣሎ ኣይሓልና ክንብል ኣይሓልን ህዝቢ ንብል ኣይንደፍርን ሓልዮቱ ፀቢብ ይኸውን ማለት እዩ ውድባዊ ይኸውን ውልቀ ሰባዊ ይኸውን ዕርክነታዊ ይኸውን ህዝባዊ ኣይከውንን ማለት እዩ ሃገር ጠፊኣ ደላ ወላ ናተይ ጥራሕ ናብኡ ጠፊኣ ዘላ ኣቋሪፃ ናተይ ጥራሕ መሲልኒ ነይሩ ናይ ባሻ እጂ ከዓ ወፂኡ ሰምዑኒ ዘለኹም ሕጂ መፂኻ ወፀፊ እንዲ ፀኒሑ ከይዱ ፀኒሑ ስለዚ ንሕና ሕጂ እቲ ዘደብል ኢን ዲቴይልስ ዝበሃል ዘረባ ናብኡ ኢና ውዒልና ሓዲርና ክንወድቕ ማለት እዩ ክሳዕ ክንደይ ኢና ንፈልጦ ኣብቲ ዲቴይልስ ዘሎ እቲ ዕማም ማለት እዩ ከምዚ ዝበልኩ ዓንተ ወይ ኣብቲ ናይ ትማል ነበረ ንኣብነት እቲ ናትና ኢንተርዲፐንደንስ ናይ ውድባት ማለት ተሓደ ነቲ ሓደ ከመይ ይፈልጦ ሓደ ነቲ ሓደ ከመይ ይፈልጦ ወይ ከዓኒ ሚቹዋል ዝኾነ ኣንደርስታንዲን
ስለዘይብልና ብውድብ ደረጃ ስለንፈላለየ ስለ ኢንተርኣክት ስለዘይንገብር ኣብነና ሓድሕድና ዳርጋ ሕጂ ንጅምሮ ዘለና እዩ ዝመስል ክትሪኦ ከለካ እቲ ኣፍልጦና ኣይኮነን ዶ ንሕና ብማዕዶ ዝነበርና ስቶም ኣብ ውሽጡ ዝነበሩ ክፈልጡ ዝግብኦም ኣካላት ከማን ኣነ ከም ተዓዘብኮ እንድሕር ኮይኑ ዳርጋ ከም ተቃሊሱ ሃገራዊ ናፅነት ከም ዘምፀአ ዝምስክሩ እምበር ከምዚ ሕጂ ክበሃል ዝወዓለ ኣብዚ ገዛ ኩሉ ሻዕ ንብሎን ዕላምኡ ክሳዕ ክንደይ ካልእ ናብ ካልእ ገፁ ዝወጠጠ ከም ምዃኑ ናትና ሃገራዊ ናፅነት ዝግህዝ ትሕዝቶ ሒዙ ይኸይድ ምንባሩን ዘይርዳእ ይበዝሕ ብፍላይ ብውድባዊ መንገዲ ክትሪኦ ከለካ ማለት እዩ ከምኡ ተገንዚባ ካብኡ ደቂለ ድማ እንታይ ኢለ እዚ ናትና ኣብነና ሓድሕድና ናይ ውድባት ኢንተርኣክሽን እንተዝቕፅል እንተዝበዝሕ ፅቡቕ ነይሩ ኣብቲ ንሶም ናይ በይኖም ዝገብርዎ ንሕና ዓዲ ረኺብና ከነኣቱ ኣብቲ ሓ ነበርና ንሳቶም እውን ኣብቲ ናትና ከኣትዉ ኣብ ኩሉ ዙማት ኮታስ ክንሳተፍ ፅቡቕ እዩ ምክንያቱ ብዙሕ ፍልሊ ኢኻ ትሪኦ ማለት እዩ ኣብ መመዛዝና ናይቲ ታሪክ ክትሪኦ ከለካ ናይቲ ተመክሮ ክትሪኦ ከለካ ዋላ ከም ዲክቴተር ጥራይ ይርእይዎ እምበር ሓልዮታዊ ንህዝብና ሓልዮት ከም ዘለዎን ኣብ ታሪክ ድማኒ ናይ ብሓቂ ደሞ ከም ዘፍሰሰን ገይሮም ክመዝንዎ ከለዉ ቁሩብ ትግረም ኢኻ ማለት እዩ እዚ የብለካ ካብዚ ነቒልካ ድማ እምበኣር ዝጎደለና ነገራት ኣለዉ ነና ሓድሕድና ፅቡቕ ንዋሳእ የለናን ውድብ ደረጃ ብገለ ደረጃ ኮታስ እቲ ኣብ ተፈላለየ ማእዝን ናይ ወዳድባና ጎጃጅላ ዝነበርና ዘሎ ካልእ ነገር ናይ ኢትዮጵያ ተመክሮና ከም ዝጠቕመናን ከም ዝሃስየናን ፅቡቕ ጌርና ክንመዝኖ ዘይከኣልና ማለት እዩ ሕጂ ክዓንቶ የረዲ ረዳ ኣዝጊ ሙክሲ ክዛረቦ ዝፀንሐ እውን ኣፍልጦና ነናይ يتعايتنا على الكمبيوتر التليفون دياتو بكمبيوتر وانا I'm not sure بانكور بعد 3 ساعات يوم جاي يهلو يخوني منالبات مريروم كيكون زي أنا لما عتقلعت وزناتي كمبيوتر تاخذ غنى مو عقباي بعد ኣብቲ ረዳእ እዝጊ ዝበልካዮ ረዳእ እዝጊ ጀመር ካ ኢኻ ጠጠው ኢልካ ኣባዲ ጠጠው ኢለ ሕጂ ንኣብነት ከምኡ ኸውን ጭርምራ ምኸውንቲ ደድዋዓሉ ናይ ጥራይ ንፈልጥ ናይ ባሮንቱ ውግእ ጥራይ ንፈልጥ እሞ ክሶ ምሳይ ከምዚ ነይሩ ኣብ ልዕሊኡ ድማ ክንፈልጦ ዘለና ሕጂ ዲክቴተርስ ኣብ ምንታይ እዮም ኤክስፐርትስ እንድሕር ኢልና ብጣዕሚ ሊቃውንቲ እዮም ኣብ ወዳድባ ድማ እንታይ እዩ ሕጂ ንዕኦም ዝኸውን ፌክ ኒውስ ኣዘረጋግሓ ድማ ይፈልጡ እዮም ንኣብነት እቶም ናይ ውግእ ሚኒስተር ከይፈለጠ ውግእ ገይሩ ኢሳያስ ዝበሃል ዘረባ ትሰምዕ ናይ ፎሬን ሚኒስተር ሓንቲ ነገር ከይፈለጠ ገይሩ ዝበሃል ባዕሉ ዝዘርግሖ ምዃኑ ከመይ ንፈልጦ ምክንያቱ ንሳቶም ኤምፔረርስ ናይ ፌክ ኒውስ እዮም ኣብዚ ብጣዕሚ በላሕቲ እዮም ስለዚ ንዓና ብዙሕ ድንግርግር ከእትውልና ይኽእሉ እዮም እቲ ዝበሃልሲ ከም ሓቂ ጌርና ክንወስዶ ይብልና ኩሉ ሻዕ ኩሉ ግዜ ኮሽን ማርክ ክነቐምጥ ኣለና ክንጥርጥሮ ኣለና እንተደኣ ዲክቴተር እዩ ኢልናዮ ኩሉ ብልሓታት እዩ ዝጥቀም ማለት እዩ እዚ ድማ ኣብዚ ግዳማዊ ዓለም ብፍላይ ምስ መፃእና ነገስታት ናይ ፌክ ኒውስ ኮይኖም ኢና ንረኽቦም እቶም ዓበይታት መንግስታት ዘይኮነ ነገር ይገብሩ ዋላ እውን ቡምባ ባዕሎም ይድርብዩ ኣብ ሓደ ቦታ ድሓር ተደርብዩኒ ኢሎም ምእንቲ ውግእ ከበግሱ ድሕሪ ክንደይ ግን ትፈልጦ ተሓቂ ማለት እዩ ድሕሪ ክንደይ ግዜ ምስ ተባእሱን እናሓድሕዶም ገሊኦም ነቲ ሓቂ የውፅዎ ወይ ገለ ኣንፈታት ይህቡ ማለት እዩ ስለዚ ንፈልጦ ኢና ኣነ በዛ ነፍሰይ ንፈልጦ ኢና ዝብል ክስታይ ነይሩ ንቅድም ኣፀቢቐ ክሪኦ ከለኹ ግን ዘይንፈልጦ ብዙሕ እዩ ዘሎ ማለት እዩ ካልኣይ ነገር ድማ ኣብ ታሪክና ምንባብ ድማኒ ዓብ ፍልሊ ኣለና ማለት ብዝገርም መንገዲ ከማን ገሊኡ ክትሪኦ ከለካ ንታሪክና ከምዚ ትማል ኣነ ወዲ መለኪ ንሰምዕ ነይሩ ኸውን ናይ በዓል ሓላታት ናይ በዓል ወዲ ጀርጆ ዝኩሉ ጉዕዞታት ናይ ኢሳያስ ኣብ ቃኘው ምስታፍን ዝኩሉ ነገራት ዳርጋ ዋጋ ኣይተዋህቦን ማለት እዩ
ዳርጋ ንሱ ንነፃነት ናይ ብሓቂ ናይ ብልቡ ከም ተቃደሰ ጌርካ ይውሰድ ነይሩ ሕጂ እዚ እንታይ እዩ እዚ ነገር እዚ ኣፀቢቕና ዲስካሽን የድልየና ኣሎ ማለት እዩ ወይ ብንሕስያ ንሪኦ ኣለና ነቲ ነገር ብውድባዊ ዓይኒ ጥራይ ንሪኦ ኣለና ማለት እዩ ወይ ድማ ኣብ ነናሓርሕና ከምቲ ዝበልክዎ ኣፀቢቕና ዲስካስ ክንገብር ኢንተርኣክሽን የድልየና ኣሎ ማለት እዩ ስለዚ እዚ ርእስቲ እዚ ብጣዕሚ ንታሪክና ከይተረፈ ኩሉ ሃሰስ ምባል ዘድልዮ ነገር ስለዝኾነ ኣፀቢቕና ዓሚቕና ክንጥምቶ ከድልየና እዩ ተተኻኢሉ ድማኒ ኣይንወሰን ኣብ ኩሉ ዙማት ክንሳተፍ ንፅዓር ኣብዚ ንእግሪ መንገደይ ከመስግኖ ዝደሊ ናይ ስኒትና ዮሃንስ ኣሎ ዝኾነ ይኹን ናይ ገዛ ርእሱ መርገፂ ይሃልዎ ብዘየገድስ ኣብ ምዝርጋሕ ናይ ዙማት ናይ ሼራት ናይ ሼር ምግባር ናይ ነገራትን ሓበሬታታትን ኩሉ ብጣዕሚ ዘገርም መንገዲ ከይረብረበ ዝዝርግሕ ሰብ ንኩላትና ዝበልፀና ኮይኑ ኣነ ረኺበዮ ኣለኹ መስግኖ ደሊ ንእግሪ መንገደይ ዋላ ብዚኣ ይሃሉ እዩ ስለዚ ኩላትና ድማ ከምኡ ክንለምድ ኣለና ዋላ ነቶም ዘሕረቁና ኣካላት ዝገብሮ ኣኼባታት ተድልዩ እንተተኻኢሉ ንሳተፍ ሓደ ግዜ ይፅግመካ እዩ ብጣዕሚ ክሳ ይገብረካ እዩ ዝሕረቀካ ነገራት ትረክብ ኢኻ ግን እንተተኻኢሉ ኩላትና ዋላ ተደይኮነስ ገሌናቶም ተፀሚሞም ዝኽእልዎ ቶለራንስ ዘለዎም ኣካላት እንተተሳተፉ እሞ እንተሓበሩና ምልኣት ዘለዎ ኣፍልጦ ምእንቲ ክህልወና ፅቡቅ እዩ ስለዚ እቶም ከምኡ ትገብሩ ንእግሪ መገደይ ከመስግነኩም ይደሊ ማለት እዩ ብዝተረፈ ግን ንሕና ተርእስቲ ገፊሕን ዓሚቑን ስለዝኾነ ኩሉ ግዜ እንዳተመላልኣናን እንዳደመርናዮ ነቲ ነገራትን ክንከይድ ከድልየና እዩ እንተዘይኮይኑ ግን ብሓቂ ዋላ እውን ገሊኦም ትሕተ ባይታውያን ፓርቲታት ከምዝነበራት ዘይፈልጡ ኣለዉ ኣነ ካብ ኣባል ህዝባዊ ግንባር ብጣዕሚ ማለሲ ኣብ ውግእ ዝተሃስየን ዘበለን ኣካል ፓርቲ ናይ ህዝባዊ ግንባር ትሕተ ፓርቲ ከምዝነበረ ዘይፈልጥ ኮይኑ ረኺበዮ ማለት እዩ ባዕሉ ኣይፈልጥን እየ ነይረ ክብል ሰሚዕዮ ማለት እዩ እዚ እንድሕር ነቲ ትሕተ ባይታዊ ፓርቲ ናይ ህዝባዊ ግንባር ዘይትፈልጦ ኮንካ እንድሕር ነቲ ትሕተ ባይታዊ ፓርቲ ናይ ጀብሃውን ዝነበረ ዘይትፈልጦ ኮንካ ኣፍልጦኻ ኣብ ቅድመ ግንባር ጥራይ እዩ ነይሩ ማለት እዩ ተላእኺ ናይ ኩናት ኢኻ ነርካ ስለዚ ንስኻ ትፈልጦም ኣካላት ውሱናት እዮም ማለት እዩ ብፖለቲካዊ ዕምቀት ንውድብካ ይትፈልጦን ኢኻ ምናልባት ነቲ መራሒ ግንባርካ ክሳብ ዝወጠጠ ኢኻ ትፈልጥ ትኽእል ንዖም ኢኻ ክትምስክረሎም ትኽእል በቲ ጅግንነት ናይ ቅድመ ግንባር ዝገብርዎ ማለት ስለዚ ንሰውራና ፅቡቅ ጌርና ክንፈልጦ ንታሪክና ፅቡቅ ጌርና ክንፈልጣ ናይ ኩለትና ዝቐርብ ነገራት ብኣወንታዊ መንገዲ እንዳረኣና እንዳመዘና እንዳደመርና እንተኸድና ፅቡቅ እዩ ምክብባር ሓዊስና ብሰፊሕ ዝበለ መንገዲ እንተተለዋወጥና ትሕሶና ዝሓሸ ኮይኑ ይስምዓኒ የቀኒየለይ ንግዜኡ ታንኪዩ ማሻይ እሞ ኣብዛ ንፈልጦ ዶ ኦኬይ ዳዊት ፍሳሐ ሄሎ ሃይ መጀመሪያ ሰላም ንኩሉ ሰላም ኣብዚ ክበሃል ዝፀንሐ ጉዳያት ብጣዕሚ ዘጨንቕ እዩ ምናልባት ከምዚ ዝተባህለ ኣብቲ ሰራዊት ስለዝነበርኩስ ናይ ውግእ ልኡኽ ኮይነ ኣብ ጀብሃ ፓርቲ መንባሩን ዘይመንባሩን ከይፈልጥ ይኽእል እዩ ዝብል ኣተሓሳስባ it is very humiliating ንሰራዊት ሓርነት ቁኑዕ ከዓ ኣይኮነን ሓደ እዚ እየ ካልኣይ ፓርቲ ምህላውን ዘይምህላውን ምስ ሕቡእ ምዃኑ ክፈልጥ ዝኽእል ኣሎ ክፈልጥ ዘይክእልካ ኣሎ ብዙሕ ሰብ ኣብ ኣጋዱ ናይ ባርካ ኣይተጋደለትን ኣብ ጀብሃ ፓርቲ ነይሩ ኣይነበረን ክትፈልጠሉ ትኽእል ዕድል እውን ኣይነበረን ገለ ኣብ ጥቃቲ መደበራት ስለዝነበረ ክትፈልጥ ትኽእል ኣባል ነይራ ክትከውን ትኽእል ምሕዝነት ናብኡ ዝኸይድ ክነብራ ይኽእል ክትፈልጥ ትኽእል
ማለት ግን ኣይኮነን እዚ 35 ሽሕ ሰራዊት ናይ ጀብሃ ካብ ደንከልያ ዝኩሉ ቦታታት ዝጋደል ዝፀንሐ ናይ ብሓቂ ብጣዕሚ ዘተሓሳስብ ናይ ውግእ ልኡኽ ኮይኑስ ጀብሃ ፓርቲ ነይርዋ ናይ ነበራን ከይፈልጥ ክእል እዩ ዝብል ኣተሓሳስባ ክመፅእ I think should be revised ጌጋ ኣባሃህላ እዩ ክዘላ ስለ ዘይደለኹ ኢደ ይሓፍ ኣቢለ ካልኣይ ሓደ ነገር ከዓ ተዓዚበ ኣብ ዝክትዕ ናይ ሕጂ ንጋባእ ኦልሬዲ ሓደ ሓሳብ ኣልዒልኩም ሲ ኮንክሉድ ዝገበርኩሞ ኣርእስቱ ኣሎ ንሱ ከዓኒ ኢሳያስ ሰላይ እዩ ንኤርትራ ንኢትዮጵያ ኣሕሊፉ ክህባ ዝደሊ እዩ ዝብል ኮንክሉዥን ኣሎ ኣብዚ ኮንክሉዥን እዚ እዩ እቲ ዲስካሽን ክኽየድ ዝድለ ዘሎ ከዓኒ which ኣነ ከምኡ ዓይነት ኮንክሉዥን ኣይበፅሕኩን የብለይን እዚ ስለ ዝኾነ ዋላ እቲ ኣብ ኤርትራ ዝህልወና ርድኢት በበይንኡ ኣቃላልሳና ክንሕዞ ዘለና ናይ ኣቃላልሳ ኣገባብ በበይንኡ ገሊና ፅሬት ናይ ደም ኣብ ሃገራውነትን ሃገራዊ ቃልስን ንሓትት ኣለና እዚ ፅሬት ናይ ደም ከነፃሪ ኣብ ንጀምረሉ ግዜ ከዓኒ we are turning ourselves into nazis ናብ ከምኡ እናተቀየርና ኢና ንኸይድ ኣክንዲ ፅሬት ናይ ኣተሓሳስባ ፅሬት ናይ ደም ኣብ ላቦራቶሪ ከነእቱ ኣብ ንጀምረሉ ግዜ ሕጂ እቲ ክኽየድ ዘለዎ ጉዕዞ ሲ I think ብውድዕነት ተራእዩ ሃለዋትና ብግቡእ ሚዛናት ተገይሩሉ እንተተበለ ይኸይድ ተራ ተጋዳላይ ኣብ ዝነበርኩሉ ግዜስ መሪሕነት ፈፃሚ ሽማግለ ናይ ጀብሃ እንታይ ይውስኑን እንታይ ይዛረቡን እንታይ ኮሙኒኬት ይገብሩን ከመይ ገይረ ክፈልጥ ይኽእል ማሲስ ሩዱእ ነገር እዩ ኣሸንኳይ ተራ ኣባል ኮንካ ማእከላይ ሓላፍነት ሃልዩካ እውን ኩሉ ነገር ኣብቲ ውድብ ዝካየድን መሪሕነት ዝገብርዎ ኢንተራክሽንን ብዛዕባ ኩናት ሰላም መደባት ናይ ስራሕ ክትፈልጥ ዘይትኽእል ክትከውን ትኽእል ኢኻ ሕጂ ኩሉ ሓቂ ኮይኑ ክንጎስሞ ከም ዘለና ዝዓይነቱ ኣገባብ ኮይኑ ክቐርብ ግን I think ርትዕ የብሉን ሕና ኣብ ዓድና ሓደ ሕሱም ዲክታተር ገባቲ ገዛኢ ኣለና እዛ ሃገር እዚኣ ናብ ዝሓሸ ኩነታት ክትሰጋገር ኣለዋ ክትሰጋገር እንድሕር ዳ ኮይና ከዓኒ ብመጀመርያን ልዕሊ ኩሉን እቲ ናይ ኤርትራ ሃገርነት ኣሚንና ንልዑላዊ ሃገራውነት ኣንጻር ዝኾነ ይኹን ወራር መርገፅ ወሲድና ህዝቢ መነባብርኡ ከመሓይሸሉ ዝኽእል ሰላም ክረኽበሉ ዝኽእል መሰሉ ክሕለወሉ ዝኽእል ሕግን ስርዓትን ብክረኽበሉ ዝኽእል ኣገባብ እቲ ለውጢ ክካየድ ከዓ ክንፅዕር ኣለና እዚ ሕጂ እስካብ ሕጂ ዝሰማዕክዎ ነገር ግን it's none of this just we are identifying Isaias as a CIA agent and he is going to unite Eritrea with Ethiopia ዳርጋ ከም ሓደ ሓውሲ ውዱእ ነገር ኮይኑ ይቀርብ ኣሎ እዚ እንድሕር ዳ ኮይኑ እቲ ክስታይ ብዛዕባ ድሕነት ህዝብን ሃገርን ኤርትራ የብልናን ዲስካሽን ማለት እዩ ውዱእ ነገር ኮንክሉድድ ይኸውን ኣሎ ሕጂ I think ገለ ብጣዕሚ ሓቂ ዝኾነ እቲ ዝብሎስ ፍጹም ሓቂ እቲ ዘይብልዎ ከዓኒ ፍጹም ዘይኮነ ሪያሊቲ ዘይብሉ ነገር
بخمزي I think it's a discussion بخمزي structure كوينو كخيدا يكلينيو ومامر زرو let's be open minded كنا نتي كنتات بود عنت النامزنا هاجرنا زلات كنتات بقبو كنرئي خنكئل علنا أنا كل جزء حتى نقرأ له بعد ما إساس مرحنا إيرتران تزي خون نيروس ناي بعد ما شجر ناي دوبات شجر مس TPLF أي محلون نيرو أبوق أي ما بس حنيرو زبل حطون عايز قبل حاجة تحت تاعي ملكعو كفلا يخيل تقرجتات كابو حليفوجن كبوانس زخيل كفلال زخيل ناي دوبس أجمات كل تدوبات نيريو we know it تمكرنا لينا نفلت أخا نجاراتنا له تقرجتات كم زنورة حاجة أبدو بشجر عند حدا عليه أتعالى جيجا نيرو دون قنع نيرو it's not about حانت تانك خيدا أي كدتن it is whole policy نايت منجستي كم عينت أجمعات كجات كله كوسدو زوسدو measures بخمي أجباب كال أجباب كم زنبرة بمقرب نعو جيجا من بارو كتقلص كتقل لك alternative نافات حنا قريش تزي ينيرو بخمسي أجباب متفتح نيرو مبلنا جبهة خلا the same problem scenario جبهة مسقدفو تخاء اتنقر سعريري من قسم اسمت اخاني ابشقر اتي اب دماو كنات اتيو so كله بقبو evaluate إن قبركا حبريتات فح زبالة إن أكبكا مش حنتي شاف حسكا نصوتي absolute حقي غير كم وصل ديكونس بخلوتي دوبات زنبرز أجمعت بقبو مرأي كلاي أنا حنت نجر زي قبلا نجر جن 3 عامات سبت قديلو 100 شح زخون من إسيات فيه we came to a conclusion that the leader was a spy. ني إثيوبيا كحوسا زدلي مرحي ومريحو قال سنان عدئتينان. I think كنريو زلنا نقرات الله. إذا هجرزيا it's not إساياس. إذا قال سيزي it's not إساياس. هجر قال سيو إذا هجر كأه زبير لوا. I think أكمزي ناتي ردي من البات خلاص ودو نجاريزي ندiscussion ناون تود نجاريو زبل chapter ندحر حسكم جن I'm very sorry سمعكم خيلة لكن إتي قدي جن دروتي خونا لو مالتيو يغني لي. Thank you داويت قدمي ناب أغبازجي مخادي كهبو زدلي ملسلو حدا بزعباتي نقابع زوصدو مرقز الله already إشاس نابيتي بياخوص دلنا إذا كالس زبل مداي قبلوني بالنكلخه كالايتي ناي حتو هاجراونت زبلا فلت نغرات كملس دلي ابتحتو هاجراونت نغابا ولودو يقصرني ኤርትራዊ ዜጋ ኢሉ እዩ ዝርኢ ኤርትራዊ ዜጋ ኢሉ ክርኢ እንከሎ ኣነ ኤርትራዊ እየ ኣብቲ ዓዲ ሰፊሩ ድዩ ተወሊዱ ዘይገድስ ኤርትራዊ እየ ከምቲ ዝገለፅኩ ቀዲመ ረብሓታቱ ምስ ሕብረተሰብ ኤርትራ ኣብ ውሽጢ ሃገር ኤርትራ እዩ ዝኣምን ዜጋ እቲ ኤርትራዊ ኢለ
ስለዝኾነ ዓልየት ምፅራይ ዝበሃል ነገር እንፅየፎ ነገር እዩ ኣብ መትከላዊ ቃልሲ ስለዚ ንኢሳያስ ብዓልየት ዶ ብክምቲ ዝበልካዮ ደም ምፅራይ ዶ ኣይኮንናን ንሪኦ ብንህዝቢ ኤርትራ ከም ኤርትራዊ እንታይ ገይሩሉ ነታ ሃገር እንታይ ገይሩላ ናበይ ገፁ ከይወስዳ ኣሎ መንእሰይ ከይመሃር ተሃገር ብሳይንስን ቴክኖሎጂን ከይትምዕብል ህዝብና ከይህፍትም ብድኽነት ቆርዲዱ ለይትን መዓልትን ከዓ ኣብ ውግኣት የእትዋ ስለ ዘሎ ፀረ ሃገራዊ ረብሓ እዩ ፀረ ህዝባዊ ረብሓ እዩ ስለዝኾነ ኣብ ኤርትራዊ ኮይኑ ስለ ዝተወልደ ንሃገራዊ ረብሓ ንህዝባዊ ረብሓ ይሰርሓሉ ኢልና ኣይንቕበሎን ያታ መግለፂ እምበር ወዲ ክስቶ ስለ ዝኾነ ካብዚ ስለ ዝመፀ ዝብል ኣባና ኣይሰርሕን እዚኣ ብሓፂር ክገልፀልካ ደሊ ኣብቲ ብዛዕባ ብሓፂሩ ኣብ ኢትዮጵያውነት ኤርትራ ኣሚኑ እዩ ዝኸይድ መበሊና ምክንያት ንሕና ካብ ቃልሲ ትሒዙ ክሳዕ ሎሚ ዝኸይድ ዘሎ ጉዳያት እናርአና እናፅናዕና ኢና ህዝቢ ኤርትራ ብክንድዚ ዝኣክል ዓሰርተታት ኣሽሓት ኣብ ነብሲ ወገብ ውግእ ዘኽፍለሉ ምክንያት ብንጹር ክንሪኦ ስለ ዘለና እዩ ኣብ ሃገሩ ኣብ ህዝቡ ዝጨከነ ሰብ እዩ ኢልና ስለ ንኣምን ዘጨክኖ ምክንያት ክህልዎ ኣለዎ ምክንያት ርጡብ ምክንያት ክህልዎ ኣለዎ ናቱ ናይ በይኑ ዝተበገሰሉ እንተ ደኣ ንህዝብን መንእሰይን ቀፃል ወለዶን ዝረብሕ ዘይሰርሕ ኮይኑ ብሰንኩ ከዓ ህዝብና እናተዳኸመ መንእሰይና ኣብ ውግእ ምቕማጥ ጥራሕ ከይኣኽሎ ፈቐዶ ምድረ በዳ ፈቐዶ ባሕሪ እናጣሓለ ዝተረፈ እናተሰደደ ዝኸይድ ጠጠው ከዓ ዘይብል ሕጂ ዘሎ ስደት እቲ ናብ ድፋዕ ዝኸደ ዘይኮነ እቲ ኣብኡ ከይበፅሕ ሰዋ ከይበፅሕ ኢሉ ስደት ዘሎ ህፃን እዩ ዝበፅሕ ብጭብጢ እንሪኦ ሓበሬታ ንረኽቦን እንሪኦን ዘለና እዩ ነዚ ክገልፆም ከለው ኣየድልዩናን እዮም ከምዚኦም ዝኣመሰሉ ኢሎም እዮም እቶም መራሕቲ ብዙሕ ኢና ከነቕርብ ንኽእል ባዕሎም ነጋዱ ኮይኖም ጀነራላቶም $4,000 እናኽፈሉ ካብ ውሽጢ ስመራ ብቶዮታ ክሩዘርስ ናቶም ሱዳን ዘእተዎም ኢና ንፈልጥ እቶም ከምኡ ኮይኖም ናብዚ ዝመፁ መንእሰያት ብጭብጢ ስለ ዝነግሩና ብየን መፂኻ ከመይ ኢልኩም ዝኽሉ ፀገም ሓሊፍኩምዎ እንታይ እንታይ ሕጂ ብዛዕባ ናይ ኢሳያስ ጉዳይ እንድሕር መፅዩ እዚ እዩ እቲ ዘዛርበና ዘሎ ንሃገር በነፊት ዝገብር ንህዝቢ በነፊት ዝገብር እንድሕር ዘይሰርሕ ኮይኑ ኩሉ ፖለቲካዊ ስራሓት ኣብ ውሽጥኻን ኣብ ከባቢኻ ምስ ዓለምን ንረብሓ ህዝብን ንድሕረት ሃገርን ዘየገልግል እንድሕር ኮይኑ ፀረት ሃገር ኢኻ ፀረት ህዝቢ ኢኻ እዩ እቲ ክርአ ዘለዎ ኣናሊሲስ ስለዝኾነ ሓንቲ ክእርመካ ዝደሊ ንሕና ኢሳያስ ኣፈወርቂ
ናይ ደም ፅሬት ከም ዝበልካዮ እሞ ናብ ናዝነት ከም ረሓና እዩ ዝኽእል ዝበልካዮ ፌሩ ይኮንና ንኸይድ ኩሉ ግዜ ከዓ እቲ መግለፂታትና እዩ ነዚ ዝበልኮ ፈነወ ዘሕለፍናዮ እውን ተመሊስካ ክትሪኦ ትኽእል ኢኻ እንታይ ሽሙ ኣብ ሬከርድ ስለ ዘሎ ዳዊት እሞ ካብኡ ንላዕሊ ኣይሚን ከስፈሖ ኣይደልን ግን ዕቑባዝጊ